ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ኣብ ኦፐን ማይክ ሓውና ጆርጅ ገብረስላሴ፣ ተጣባቂ ሰብኣዊ መሰላት፣ ኣቦ መንበር ናይ ሱርባና፣ ማሕበር ሱርባና እዩ ምሳና ዘሎ ካብ ዩናይትድ ስቴትስ ኦፍ ኣሜሪካ። ኣንታ ጆርጅ ሓወይ፣ ኣነስ እንታይ ይፈርሕ መስለካ? ሓንቲ መዓልቲ ከመለኻ ክብል ደው ኢለ ዘይፈልጥሲ፣ ሽግር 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 ከጋጥም ከሎ ጥራሕ ድውለልካ፣ ትቕየም እኳ ትኸውን። ኖ ኖ፣ ከምኡ ዝበሃል ዘየሎ። ሕጂ እኮ እታ ሓንቲ ምልክት ኣላ ናይ ክልቴናሲ። እዋ። እታ ኣውያት ትመጻካ ዘላ ብዙሕ ከምኡታት ከም ዝመጽእ ስለ ዝፈለጥካ፣ ሓንቲ ነገር ኣላ ኣድማየር ዝገብራ ኩሉ ግዜ። እዋ። እቲ ከምዚ ተቐቢልካስ እንተወሓደ መሓውር ብዓቕሞም ከገልግሉ ዝኽእሉ ኢልካ ምሕላፍካ፣ ኣይ ቲንክ እቲ ከምኡ ዘይኮነስ እቲ ኣነ ከም ሰብ ከድንቖ ኣድማየር ገብሮ ዘለኒ ሰብ እዩ። ስለዚ እዚ ኣብ ህይወትና እቲ ሪኮግኒሽን ዘይምህላው ኩሉ ግዜ ጸገም ከም ዘሎ ንክርድኣኒ እምበር፣ እዚ ኣሕዋት ናይ ኣሕዋትካ ናይ ህዝብኻ ሰሚዕኻስ፣ እዋ ኣንቱም ኣነስታ ናይ ሜድያ እሞ ግን እስኪ ከሕልፋ እኮ ኢኻ ትብል ዘለኻ። ቀሊል ነገር እኮ ኣብ ነገር እዩ። ኣድማየር ከነድንቆ እዩ ዘለና ዝግዳይ ክተባባዕ እዩ። ዋው፣ ታንክ ዩ፣ ታንክ ዩ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነካ ፈቱ። ሕጂ እውን ከይተሓለልካ ኣብዚ ሰዓት እዚ እቲ ፍልልይ ናይቲ ናይ ኤሮጳን ናትኩምን ናይ ኣሜሪካን ዘሎ ግዜ ርኤ ኣብ መንጎ ስራሕ እየ ዝረኽበካ ዘለኹ። ብጣዕሚ የቐንየልና ጆርጅ ሓወይ። ኣብዚ ለንቅነ ብቴሌፎን ጸሚምና ኢና። ናሲ ከም ኔጋቲቭ ዘይኮነስ ብዙሕ ስታይ እዩ ዝመጽእ ዘሎ። ብዛዕባ እዚ ናይ ኣለም ዋጭ ቅድሚ ሕጂ ቅሪብናዮ ነርና፣ ንዓኻ እውን ጸዊዕናካ ነርና መግለጺ ክትበና እሞ፣ ሕጂ ኸኣ እንደገና እቲ ሽግር ይቕጽል ከም ዘሎ፣ እኳ ደኣ ብዝበኣሰ መገዲ፣ ንዑ ዝምልከት እውን ኣውጺኻ ነርካ ጽሑፍ ዋላ ቪድዮ እውን ርእየ ነይረ። ሕጂ እስከ ካብ ቃልካ ክንሰምዖ ኣብዚ ንኩሎም ተኸታተልቲ ድምፂ ራድዮ ኤረና፣ ስፔሻሊ ከዓ ነቶም ኣብ ዓለም ዋጭ ኮይኖም ዝከታተሉና ዘለዉ። ጆርጅ ሓወይ፣ እንታይ እዩ ተረኺቡ? ይተመሓየሸ እንድዩ? ኣይ ቲንክ እናገደደ እዩ ዝኸይድ ዘሎ ከም ዝሪኦ ዘለኹ። እወ፣ እዚ ህዝቢ ኣይተዓደለን እንድሕር ኢለሲ ንሳ እያ እቲ ሓቂ፣ ኣይተዓደለን። ኣብቲ ሓደ መዕቆቢ ስደተኛታት ከሎ ኣይጠዓሞን። እወ። ብብዙሕ ዕፅዋን ክባን ኣብ ብዙሕ ሽግራት ርእዩ ትራውማታይዝድ ኮይኑ፣ ልዕሊ ዝኾነ ይኹን ኣብ ገዛእ ርእሱ ዘጋጠሞ ንሱ ስለ ዝኾነ፣ ካብዚ ከዓ ናብ ዓለም ዋጭ መፂኡ። ዓለም ዋጭ ብከባቢኡ ዓዘቕቲ፣ እቲ ናይ ናቱ ናይቲ ኩነታት ናይቲ ኣየር ሕማቕ፣ ኣብቲ ከባቢ ዝነበረ ህዝቢ ሽፍታ። ስለዚ ነቲ ህዝቢ እውን ንስኻ ኢንተግሬሽን ዝበሃል እንተወሓደስ እቲ ናይ ካልቸራል ምልውዋጥ እንዳተገበርካ ስደተኛታት ከም ምዃንካ ክፈልጥሉ ዝኽእሉ ኩነታት ንባዕሉ ክስገሮ ዝነበረ ቀሊል ኣይነበረን። ንሳቶም እዮም ዝፈልጥዎ። እወ። ሕጂ እቲ ብድሆታት ጠጠው ኣይበለን። ኣብ ዝሓለፈ መወዳእታ ዝተራኸብናሉ እወ። ኣብ ውሽጢ መዕቆቢ ስደተኛታት ኣትዮም መጀመርታ ሰባት ሃሪሞም ሸሞንተ። እወ። ድሓር ጽንሕ ኢሎም ድሕሪ ክልተ መዓልቲ ብኡ እንዳኣወና ከለና ከዓ ካልኦት ሰባት ከዓ ተቐቲሎም ከዓ ተባሂልና። ሕጂ እቲ ብድሆታት ይቕጽል እዩ ዘሎ። ኣብቲ ህሞት እቲ ከምኡ ምስ ኣጋጠመ ኣብታ ናህና ቃለ መሕትት ዝገበርናያ እወ። ናብ ዩኤን ነእዊ ኣለና፣ እቲ ኩነታት ብጣዕሚ ኣሻቓሊ ምዃኑ ንፈልጥ ኢና ተባሂሉ ካብታ ዝበልናያ፣ ኢንፋክት ኣቐዲምና ነቶም ስደተኛታት 21 ወተሃደራት ናብኡ ሓለውቲ ክኾኑ ክመፁኹም እዮም፣ ግን ንስኻትኩም ኣብ ምድሪ ተኸታተሎ፣ ልክዕ እታ ዝበልናያ ሓቂ እያ ነይራ። እወ፣ ከይዶም እዮም ማለት እዩ እቶም ናይ ጸጥታ። ክሳብ ሕጂ እውን ኣለዉ እቶም 21። ኦኬ። ሕጂ እቲ ብድሆታት ናይ ትማሊ ከምኡ ሓሊፎም ንሳቶም መፂኦም ከብቅዑ፣ እታ ቀንዲ በዳሂት ኮይና ዘላ ኣብ ልዕሊ ስደተኛታት ናይቲ ኩነታት ናይቲ ኣየር ኣብ ግምት ተወሲኹ እወ። ጸጥታን ውሕስነትን ኩሉ ግዜ ኣብ ሓደጋ ምንባሩ ናይ ባዕሉ ከነእዊ እንዳረአና፣ ሕጂ እቲ ከባቢ ኮንተስትድ ኤርያ እዩ ማለት ተኣፋፊ ቦታ ናይ ፋኖን ናይ ፈደራል ሰራዊትን ካብ ውግእ ዓዲ ይወዓለን ክሳብ ሕጂ። እወ፣ እወ፣ እወ። ሎሚ እቲኣቶም መፂኦም ሕዝዎ ነቲ ከባቢ ኣብ ትሕቲኦም ይንብርከኹ። ድሕሪ ክልተ መዓልቲ ከዓ እቲኣቶም መፂኦም ከዓ ነቲ ከባቢ ከዓ ይቆፃፀርዎ። ሕጂ እቶም 21 ሰራዊት እንተበት እቲ ፅቡቕ ነገር ኮፍ ኢሎም ኣብኣ ሕልው ኣለዉ። ስለዚ እታ ቀዳመይቲ ኣብ ናይ ውግእ ቦታ እዮም ዘለዉ። ኣብ መንጎ ተነሓናሕቲ ሓይልታት ተቐርቂሮም ዘለዉ ሰባት እዮም። እቲ ዝሓለፈ ብድሆታቶም ካልእ ሕብሪ ቀይሩ ሕጂ ከዓ መፂዎም ኣሎ ማለት እዩ። ኣብ ልዕሊኡ እዞም 21 ሰራዊት ሓለውቲ ተባሂሎም ናብ ውሽጢ መዕቆቢ ስደተኛታት ምስ ኣተዉ ከም ኤርትራዊ ክሪኦ ዘለኒ ነገራት እዞም ስደተኛታት እዚኣቶም ዓቕሎም ፀቢብዎም ኣሎ። ኣብዚ ዝሓለፈ ሰለስተ ሰሙን መቑነን መፂኡ ከብቅዕ ንክወሃብ ኣይከኣለን ብሰንኪ ዝብለካ ዘለኹ ናይ ክልተ ኩነታት። ሕጂ እቲ ምግቢ እንዳረኣይዎ ኣብ ከባቢ ክመፃና እንዳበሉ መፅ የለን። ሰለስተ ሰሙን ገይሩ ቀሊል ነገር ኣይኮነን። ካብ ኢድ ናብ ኣፍ ዝነብር ስደተኛ ኢና ንዛረብ ዘለና። ነዚ ዓቕሎም ዝፀበቦም እቶም ስደተኛታት ኣብቲ ውሽጢ መዕቆቢ ስደተኛታት ነቲ ዘለዎም ንብረት ክሸጡ ጀሚሮም። እዚ ከዓ ልክዕ ኣብቲ ናይ ቅድሚ ሕጂ ማይ ዓይንን ዓዲ ሓርሽን ዝተራእየ ምልክታት ሓደ እዩ። ንብረቶም ክሽየጥ እንድሕር ጀሚሮም እቶም ኣብኡ ዘለዉ ሓለውቲ ወተሃደራት ነቶም ንብረት ዝሸጡ ነቶም ከምኡ ዓይነት ዝገብሩ ዘለዉ ሰባት ሃዲኖም ከም ብሓድሽ ኣብ ልዕሊኦም ሓደጋ ወድቆም ኣለዉ። እዚ ኣይተረዳእትን ሕጂ ጆርጅ፣ እንታይ? እቶም 21 ሓለውቲ ተባሂሎም ናብቲ ቦታ ዝተኣዘዙ እቶም ስደተኛታት ክሳብ ሕጂ ኣብዚ ግዜ እዚ ምግቢ መቑነን ወርሒ ወርሒ ዝወሃቦም ሰለስተ ሰሙን ገይሩ ኣሎ ካብ ዘይመፆም። ተረዲእኒ። ሕጂ እቶም ስደተኛታት ዓቕሊ ፅበት ዋላ ከብዶም ንክዕንግሉ ንብረቶም ክሸጡ ናይ ግድን እዩ። ኣብቲ ውሽጢ መዕቆቢ ስደተኛታት ወይ ኣብቲ ከባቢ ኮይኖም ንብረት ክሸጡ ምስ ረኸብዎም ይሕዝዎም፣ እቶም እንዳ ፀጥታ ይኣስርዎም፣ ይቐፅዕዎም፣ ካበይ ኣምፂኦም ክኸፍልዎ? እወ፣ ክልኩል ድዩ ኮይኑ እቲ ንብረት ምሻጥ ማለት ድዩ? ምናልባት ንሳቶም ከይትሸጡ ይብሎም ኣለዉ። ሕጂ እንታይ እቲ ስግኣታት ንዓኣቶም ንብረቶም ሸይጦም ክሃድሙ እዮም ዝብል ፍርሕን ራዕድን ኣትዎም ኣሎ። ግን ንሕና ከም ኤርትራውያን፣ ከም ተጣበቕቲ ሰብኣዊ መሰላት፣ ከም ወሃብቲ ኣገልገልቲ ነቲ ቃንዛ ናይቲ ስደተኛ ኢኻ ትጥምት ኩሉ ግዜ። ንብድሆታቶም ክርድኣሎም ዝኽእል ኣካል ከተባብዕዎም፣ ናይ ብሓቂ ነቲ ውሕስነትን ፀጥታን እንተዘኽብሩሎም ናብዚ ዓይነት ኣይምኸዱን። እቲ ዘሎ ብድሆታት ርኡይ እዩ። ሕጂ ብኸምኡ ዓይነት ብሓይሊ ጎነፅ እንዳተጠቐምካ ኣብ ልዕሊኦም ምፍርራሕ እንዳገበርካ እንዳሃረምካ ዘይኮነ እቲ ማሕበር ተራድኦ ዓለማት እዚ ዓይነት ኣውያት ከም ዝመፃና እውን ክፈልጥ ስለ ዘለዎ ናብኡ ዝኸድናዮ ነገራት ኣሎ ብፅሑፍ መልክዕ። ሕጂ እቲ ብድሆታት ግን ነዚ እዩ ዝመስል። ኣብዚ ሕጂ ዘለዎ ኣብ ከምዚ ዓይነት ሃዋህውን ህሞትን እዮም ዘለዉ። ካብዚ ዓቕሎም ዝፀበቦም ሰባት ሃዲሞም ናብ በዓል ጎንደር ክኸዱ ኣብ ዝኾነ ይኹን ዝተታሕዙ ዝተጨወዩን ገንዘብ ክፈሉ ዝተባህሉ እውን ኣለዉ። ስምዓኒ ዘሎ ሕጂ ምክንያቱ ትማሊ ደዊሎም ብቐጥታ ስለ ዘዛረቡኒ እዮም። ነዚ ኩነታት ንዓኣቶም ይመስል። ንሕና ዝገበርናዮ ነገራት ከኣ ኣሎ። ሕጂ ነቲ ኩነታት ምስ መፃና ኣውያት ምስ መፀ እኩብ ድሙር ከዓ ናብቲ ዝምልከቶ ኣካል ብፅሑፍ ዘቕረብናዮ ከዓ ብኡ መሰረት እየ ነቲ ቪድዮ ትማሊ ውፅአዮ። ንሱ ክዛረቦ ክኽእል እየ እንድሕር። ምናልባት ቅድሚኡ ጆርጅ ሓወይ፣ መጨረሻ ግዜ ተራኺብና ከለና ብዛዕባ እቲ ቀለብ ዝመፅእ ነቶም ስደተኛታት ኣብኡ ሲ UNHCR ባጀት ወዲኡ ኣይክቕፅሎን እዩ ተባሂሉ ነይሩ እሞ ኣነ መጀመርያ ናቱ ይመሲልኒ እቲ ፀገም እቲ ጥሜት ሕጂ ዝወርድ ዘሎ። ከም ዝሪኦ ዘለኹ ግን እቲ ዝዕደል ሲ ነይሩ እዩ፣ ተዝዕደል ነይሩ ሓቀይ? እወ እወ፣ ኣብ ክልተ መልክዕ ኢና ንዛረብ ዘለና። ኣብ ንኣብነት ርኢኻ ኣብ ወርሒ 3 2023 ክሳብ ወርሒ 8 2023 መግቢ ይወሃብ ኣይነበረን፣ ጠጠው ኢሉ ነይሩ። እዚ ከዓ ብሰንኪ እቲ ምጥፍፋእ ስርቂ ተባሂሉ ኣብ ኢትዮጵያ ኣብ ዓለም ሙሉእ ሪፖርት ተገይሩ ዝነበረ ኮራፕሽን ተባሂሉ ንዓኣቶም ተንኪፍዎም። ኣብቲ ግዜ እቲ ምናልባት ማሕበር ሱርባናን ካልኦት ክልተ ማሕበራትን ብሓንሳብ ሓቢሮም ገንዘብ ካብ ጀጅባና ኣዋፂእና ነቲ ብመላእታ ብምሉእ እቲ ዝነበረ መሰጋገሪ ወርሒ ነዘን ዝጠቐስክወን ኣብ ወርሒ ወርሒ ዳርጋ 2000 ዶላር እናሰደድካ መቑነን ንዓኣቶም ንምግቢ ሓቢሮም ምእንቲ ክበልዑ ተገይሩ እዩ። ኣብ ድሕሪኡ ንሱ ቁርብ ኣንፈት ናይቲ UNHCR ወይ ከዓ እቲ ናይ WFP World Food Program ዝበሃል ናይ ምግቢ ዓዳሊ ስለ ዝኾነ ንሳቶም ክህቡ ዝጀመርሉ ንሕና እምበኣር ንሱ ካብ ተዋህቦም እንተወሓደ ኣብቲ ናይ ሕክምና ክንገብር ተባሂሉ ሕክምና ኣሎ ኣብቲ ውሽጢ። እዚ ብንፋት ማሕበር ዝካየድ እዩ። ሕጂ ኣብ ሓደ ህሞት መግለፂ ናይ UN ወፂ ነይሩ። ካብ ወርሒ 8 ይብል እዚ ሕጂ ዝመፅ ዘሎ መቑነን ጠጠው ክብል ምዃኑ ይብል። ኣብቲ መቑነን ግን ሙሉእ ብሙሉእ ንዓኣቶም ነዞም ስደተኛታት ዘይኮነ ፍሉይ ጉዳያት ዘለዎም ንኣብነት ኣብ ከተማ ዝነብሩ ስደተኛታት ኣለዉ ሓገዝ ዝረኽቡ ኣብ በዓል ኣዲስ ኣበባ ይኹኑ ካልኦት ናይ ቆልዑት ምኽሪ ይኹን ናይ ካልኦት ካልኦት ስነ ምኽራዊ ናይ ክኢላታት እዚ ከምኡ ይኹን እቲ ናይ ወርሒ ወርሒ መቑነን ዝወሃብ እንድሕር ደኣ እቲ ባጀት ጎዲልና ዘሎ ክንድዚ ዝኣክል ዘይተዋሂብና ነዚ ኣገልግሎት እዚ ጠጠው ከነብሎ ካብ ወርሒ 8 ተገዲድና ኣለና ዝብል መግለፂ ውፅኦም እዮም። ሕጂ ናብኡ ነዚኣቶም ንኸይትንክፍ ኩሉ ግዜ ሻቕሎት ኣለና። ክሳብ ሕጂ ግን ጠጠው ኢሉ እዩ ዝብል ኣይሰማዕናን። እዚ ናይ ውግእ ንኽዕደል ጠጠው ኣቢልዎ ዝብል ግን ሰሚዕና ኣለና። ገና ካብ ወርሒ 8 ስለ ዘለና ክንከታተሎ እዩ ዘለና። እንድሕር ናብኡ መፂኡ ከዓ እቲ ኣውያት ጠጠው ኣይብልን እዩ። ምክንያቱ ሓደ እቲ ዘለናዮ ሃገር ካብቶም ቀንዲ መወልቲ ናይቲ ባጀት ናብ UNHCR እንተ ደኣ ኮይኖም፣ ነቲ ንዓኣቶም እውን ኣውያት ነብፅሓሉ እሞ እዚኣቶም ኮ ስደተኛታት እዮም፣ ሕጋውያን እዮም፣ ምስቲ ካልእ ክወዳደር ድዩ ነይርዎ፣ ብዘይካኹም መኣስ ኣለዎም ዝበሃል ኩሉ ግዜ እቲ ኣውያት ጠጠው ኣይብልን። ግን እወ ኣብ ፍርሒ ኣለና፣ ራዕዲ ፈጢሩ ኣሎ። እቲ ባጀት ጠጠው እንድሕር ኢሉ ንመን ይትንክፍ ሻቕሎት ኣለና። ኩሉ ግዜ እቲ መጠንቀቕታ፣ ለበዋ፣ ሓበሬታ እንዳበልና ነቲ ህዝብና ንሕልፎ። ጎኒ ንጎኒ ከዓኒ ኣብቶም ብፍላይ እዞም ሬጅስተር ዝኾኑ ስደተኛታት፣ ኣብታ ናይ ዩናይትድ ኔሽንስ ካምፕ ዝተኸፍተ ዝነብሩ ስደተኛታት ዝኾነ ይኹን መልክዕ ኤክሰፕሽናሊ እቲ ነገራት ንኸየቋርፅ ኩሉ ግዜ ጠጠው፣ ምክንያቱ ተቋሪፁ ሞት ጥራሕ እዩ ክፅበዮም። ስለዚ ኣብ ከምኡ እዩ ዘሎ እቲ ሃዋህው። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና ጆርጅ ገብረስላሴ፣ ተጣባቂ ሰብኣዊ መሰላት፣ ኣቦ ወንበር ናይ ማሕበር ሱርባና ካብ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ጆርጅ ሓወይ፣ ሕጂ መብዛሕትኡ ግዜ ከምዚ ሽግር ኣሎ፣ ከምዚ ጸገም ኣሎ እንዲና ንብል። እቲ ቀንዲ ዝድለ ግን እቲ መፍትሒ እዩ። ተረዲእኻኒ? ሕጂ ከምዚ ዓይነት ጸገም ክርከብ ከሎ ከዓ ከም ዝርዳእካ ቀሊል ኣይኮነን። ሕጂ እንታይ እዩ መፍትሒኡ? እስከ በታ ንስኻ ትውንናን ትመርሓን ማሕበር እስከ ንኣብነት ከምዚ ክግበር ኣለዎ፣ ከምዚ ክንገብር ኣለና፣ ወይ ከምዚ ወዲብና ኣለና፣ ከምዚ ዓይነት መደብ ኣለና ትብሎስ እንታይ ኣሎ? ክልተ እየን እተን ታርጌትድ ፕላን ኣክሽን ንብለን። ክልተ ቀዳሞት ዝስርዓ ነገራት ኣለዋ። እታ ሓንቲ ከዓ ካብታ ሓንቲ ትቕድም። መጀመርታ ሰባት ከም ሰባት ኤርትራውያን ከም ምዃንና ብዛዕባ ህዝብና ንሳቐን ንሻቐል እንተ ደኣ ኮይንና፣ ጸለውቲ ናይ ዲፕሎማሲ ሰብ ኮይንና ንዝመጽእ ዘሎ ሽግራት ዘጋጥሞም ንኻልኦት ክሰምዕሉ ዝኽእሉ መንገዲ ክንከፍት ክንክእል ኣለና። ምክንያቱ ንክንድዚ ዝኣክል ሰብ ኩሉ ግዜ ሓጋዚ ኮንካ ካብ ጅባኻ ካብ ክለ ክተውፅእ ዘይኮነ፣ ብዝከኣል መጠን ጸቕጢ ጌርካ ኣገልግሎት ክረኽቡሉን ጸጥታን ውሕስነትን ክወሓሰሎም ዝኽእል በቶም ናይ ዩናይትድ ኔሽንስ ይኹን በቲ መንግስቲ ሃገር ዘለዎ ናይቲ ከባቢ ይኹን ክግበር ኣለዎ። እዚአን ተን ቀዳሞት እየን። ስለዚ ኩሉ ግዜ እቲ ጸቕጢ ክንፈጥሮ ዘለና እቲ ዘሎ መዓልታዊ ሓደጋታት ይኹን ጽልዋታት ይኹን ዝኾነ ከጋጥሞም ከሎ ኢሚድየትሊ ብቕልጡፍ ሪፖርት እናገበርካ ሰማዒ ክረኽቡን እዞም ኣብ ደገ ዘለና ኣካል ከዓ ነቲ ናቶም ኣውያት ይመፃና ምህላውን ናብኦም ነሕልፎ ምህላውን እዚ ናይ ሰንትራላይዝ ዝኾነ ናይ ኔትወርክ ሲስተም ክንጥቀሞ ኣለና። እዚኣ እታ ቀዳመይቲ። ሕጂ ሪፖርት ናብ መን እዩ? ናብ ናብ ዩናይትድ ኔሽንስ እቲ ዝለዓለ እዩ። ናብ ላዕለዋይ ኣካል ምስ ሰደድካዮ ናብ ታሕተዋይ ኣካል ናብኣቶም ሰርኩላር ኮይኑ እንተ ደኣ ተመሓላሊፉ ኩላትና በፂሕና ኣሎ፣ መረርኦም ተሰሚዑ ኣሎ። ሸለል ክበሃል ዘይከኣል ዓይነት ሰንሰለት ምኽፋት ኣገዳሲ እዩ። እዚኣ እታ ሓንቲ። ካልእ ኣብቲ ዘለውዎ ሃገር ናይ ጸጥታን ውሕስነትን ከውሕሰሎም ዝኽእል ዋላ እኳ ናብቶም UNHCR ናብ ናይ ዩናይትድ ኔሽንስ ትካላት እንተኾነ እቲ ሃገር እውን ንባዕሉ ንዕኡ ከውሕስ ኢሉ ኣብቲ ውዕል ዝኣተወሉ ሓደ ንሱ እዩ። ስለዚ ንዕኦም ከስምዖም ዝኽእል ደኣ መን እዩ ዝበሃል ከዓ ነናትና ዓይነት ብቕዓትን ኣፍልጦን ክህልወና እዩ ማለት እዩ። ኣነ ኣብ ኣሜሪካ ዝነብር እንድሕር ኮይነ መንግስቲ ኣሜሪካ ከዓ ካብቲ ዝለዓለ ናብ ናይ UN ባጀት ዝስልዒ ምዃኑ እንድሕር ብግሊ ብዕሊ እንድሕር ዝፈልጥ ኮይነ ኣውያት ናይቶም ስደተኛታት ብፍላይ በቲ ናይ መንግስቲ ክግበር ዝግብኦ ናብ መንግስቲ ኢትዮጵያ ምብፅሐይ ዝያዳ ተረባሕትቶም ናተይ ህዝበይ ኣብቲ ዝሳቀዩ ዘለዉ እዮም። እዚኣ ከዓ እታ ጎኒ ንጎኑ ኣካል ናይ ዲፕሎማሲ ኮይኑ ምናልባት ንሱ ዝተፈላለዩ ማሕበራት ነናቶም ዓይነት ኣክሰስ ኣለዎም። ነቲ ዘለና ኣክሰስ ተጠቒምና ከዓ ኢሚድየትሊ ሪፖርት እንድሕር ጌርና ናብ ታሕቲ ወሪዱ ካብዚ ተበጊሱ እዩ። ዝሓለፈ ግዜ ምናልባት ኣብ ናህና ኣልዒልናዮ ነርና። ኣብቲ ሽዑ ግዜ ብፍላይ እቲ ናይ ምቕታል ናይ ስደተኛታት ወኪል ናይ ኣሜሪካ ኣብ ኤምባሲ ናይ ኣሜሪካ ኣብ ኣዲስ ኣበባስ ምስ RRS ኣኼባ ገይሩ ብዛዕባ እዚ ዘሎ ቅልጡፍ ፍታሕ ከምፅኡ ኣለዎም ተባሂሉ ኢልና ኣልዒልና ነርና። ሓቂ እዩ ነይሩ። ስለዚ ካብኡ ተበጊሱ ከዓ እቲ ናቶም ዝመፀ እምበኣር 21 ናብኡ ክግበሩ ገለ እሶም ሓለውቲ ክግበሩ እዮም ገለ ዝተባሃለ ካብኡ ተበገሰ እዩ። ባዕሎም ዝመፀ ሪፖርት እዩ። ስለዚ እቲ ዘሎ ኩነታት ኩሉ እቲ ቀዳማይ እዚ ዓይነት ፅልዋታት ፈጢርካ ኣውያቶም መፂኡ ብመንግስቲ ናይቲ ሃገርን ነቲ ዘለዎ ስደተኛታትን በቶም ናይ ዩናይትድ ኔሽንስ ትካላት ኣገልግሎት ዝህቡ ፅልዋ ፈጢርካ ኣውያት ምግባር መፍትሒ ከምፅኡ ዝኽእሉ ንሳቶም እዮም። እቲ ካልኣይ ጎኒ ንጎኒ ዝኸይድ ከም ድኽመት ከዓ ኣብ ልዕሊ ህዝቢ ዝረአ ዘሎ ብንኡስ ተበግሶ ህዝባዊ ተሳትፎ ዘለዎ ከም ኢመርጀንሲ ከም መሰጋገሪ ሓላፍነት ክወስድ ዝኽእል ህዝቢ እዩ ነይሩ። ኣብዚ ግን ኩሉ ግዜ ኣብ ፍርሒ፣ ራዕዲ፣ ዘይምትእምማን ነዚ ኩሉ ግዜ ዝፈጥሮ ዘሎ እቲ ሃስያ ኣይመሰለናን እምበር ኣብቲ ማሕበራዊ ህይወት ንሳተፎ ብንኡስ ተበግሶ ናይ ነፍሲ ወከፍ ኣካላት ብዙሓት ንሕር ኣቢልና ካብ ጅባና ዝወፅእ ወይ ከዓ ካብ ኢንዲቪጁዋል ካብ ግለሰባት ዝወፅእ ብዙሕ ኣይክኸውንን እዩ። ተኣኪቡ ተደሚሩ ግን ዓቢ ነገር ይኸውን እሞ ሕጂ ርኢኻ ኣብቲ ግዜ ካብ ወርሒ 3 2023 ክሳብ ወርሒ 8 ከ2,000 ዶላር እንዳውሃብና ክንህቦም ከለና ካብትን ካብትን ዝተኣከበ ገንዘብ ስለ ዝፀንሐ ኢና እሞ ንሶም ይኸፍኡ እሞ ከምኡ ንግበሮም። ሎሚ ከዓኒ ሕክምና እንተዘይከፊትናሎም ጸለውቲ ክንከውን ኣይንኽእልን ኢና። እቲ ናህና ንገብሮ ዘይኮነ ወርሒ ወርሒ እንዳውፃና ኢና ነቲ ሕክምና ኣብቲ ውሽጢ ዘሎ። እቶም ሸሞንተ ክህረሙ ከሎ ኣበይ ተሓኪሞም? ኣብቲ ናህና። ሕጂ ከዓ ቅፅል ኣሎ። ስለዚ እቲ ናይ ህዝባዊ ተሳትፎ ዓብዪ ሃጓፍ ኮይኑ ከቢድ ብድሆታት ዝፈጥር ዘሎ ኣካል ናይቲ ፅልዋታት ኮ ክኸውን ነይርዎ። ግን ሓቂ ክነግረካ ብቁፅሪ ምናልባት ክልተ ወይ ሰለስተ ሰባት ነዚ ናህና ደጋፍቲ ኮይኖም ቀፃሊ ዘለዉ እንድሕር ኮይኖም ካብ ክልተ ሰለስተ ይበዝሑን እዮም። ሕጂ ዋ ክሳብ ክንዲዚ ዓይነት ስንፍና ኣብ ልዕሊ ህዝብና እንድሕር ዝረአ ኮይኑ ኣብቲ ማሕበራዊ ህይወት ተሳትፎ ዝበሃል ብቐዳምነት ተሰሪዑ ኣነ ናተይ ተሳትፎ እታ ናይ ቡን እታ ቡን ንሰትያ ንግሆ ንዓኣ ጥራሕ ከማን ኮንትሪቢዩት ጌርካሲ ናይ ብዙሓት ኣካል ተኣኪቡ ነዚ 2,000 ዝብሎ ዘላስ ብቐሊሉ ዋ ኖ ኖ ነዚኣ ነላ ባዕልኻትኩም ኣስቤዛ ግዝኡ፣ ባዕልኻትኩም ጠሓንዎ፣ ባዕልኻትኩም ከዓ ሰሪሕኩም ብልዑ እንተልካዮም ርኢኻ እቲ ባርደን ይከፋፈል ኣሎ። ምናልባት ኣብዚኣ ጆርጅ ሓወይ ቁሩብ እዚ ናይ ሕብረተሰብና ጸገም ይርዳእካ ኸውን። ነዞም ኩሎም ተኸታተልቲ ድምፂ ራድዮ ኤረና ክሕብሮም ዝደሊ እቲኦም ስደተኛታት ኣብ ዓለም ዋጭ ዘለዉ ወከልቲ ናይ ፖለቲካ ደገፍቲ ወይ ተቃወምቲ ወይ ገለ ይኮኑ፣ ጃስት ኤርትራውያን ስደተኛታት እዮም። ስለዚ ንነፍሲ ወከፍ ኤርትራዊ ዝምልከት ጉዳይ ክብለኩም ኢለ ብኻልእ ኣይኮንኩን። ኣብዚ ነይረን ከማን ደቂ ኣንስትዮ ጆርጅ ሓወይ ተጋጌ ብስዊድን ኣብዚ መፂኦም ክዛረቡ ስለ ሰምዖም ብሓንሳብ ኮይነን ቴሌፎን ናምበር ናቶም ሂበየን ብዙሕ ኣዋፅአን ዝሓገዛ ኣለዋ። ብጣዕሚ ኩርዓካ ከምኡታት ክትርኢ ከለኻ። ስለዚ ናይ ፖለቲካ ናይ መንደፍ ገለመለ ሰብ ናብኡታት ክጠውዮ የብሉን። ጃስት ህዝብና ኣብ ሽግር ወዲቑ ኣሎ፣ ከመይ ጌርና ንርዳእዮ? እዚኣ እታ ሜን ፖይንት። ብርግፅ እታ ሰብኣውነት ትብል ከም ሕብረተሰብ እንድሕር ደኣ ብሓደ መልክዕ ጠሚትና እያ። እዚ ንገብሮ ዘለና ተሳትፎ፣ እዚ ዝግበር ዘሎ ድምዖ ኣብ ምድሓን ደቂ ሰባት፣ ፅባሕ ኣብ ልዕሊ ህዝብኻ ተኣማንነት ተሕድር ኣለኻ። ካልኣይ ኣብቲ በዳህ ህሞት ህዝቡ ጠጠው ከም ዝበለሎም ሪኮግናይዝ ዝገብርዎ ሰባት እዮም ክኾኑ። ሳልሳይ እቲ ንስኻ ትገብረሎም ሰናያዊ ተበግሶ ብዓይኒ ፖለቲካ ከይጠመትካ ወትሩ ንዓኣቶም ትጎየሎም ናይ ታይም ቦምብ እዩ። ከምዚ ንሕማቕ ናይ ግዜ ዝፍንጀር ኣሎ ምሽ፣ ንፅቡቅ ከዓ ቀስ እንዳበለ ምስ ወፀ ኣብ ደሓን ሃገር ምስ ኣተወ ነቲ ህይወት ክሳብ ክንደይ በዳሂ ንሓልፍ ምህላውና እቶም ኣብ ስደት ዘለና ምስ ረኣይዎ ተመሊሶም ሽዑ ንሕናስ ክሳብ ክንዲ ዓይነት ብድሆታት እንተሓለፍኩም እሞ ከዓ ንዓና መስዋእቲ ትኸፍሉና ነበርኩም ኣይርዳኣናን እዩ ነይሩ ዝብሉካ ብዙሓት እዮም። ስለዚ በቲ ይኹን በቲ ይኹን እቲ ዝግበር ዓይነት ሓገዛት ነቲ ህዝቢ ኣገዳሲ እዩ። ግን ሓንቲ ነገር ኣላ፣ ናባና ስደድዎ ኣይኮንኩን ክብል ደልየ። ሰንትራላይዝድ እንድሕር ሓንሳብ እንድሕር ብኣኣተን እንድሕር ከይዱ ኣብ ምንታይ እየን ሂበንኦ ንምንታይ እዩ ውዒሉ እንድሕር ተፈሊጡ ርኢኻ ኣብ መንጎ ናይቲ ኣዝዩ ምስኪን ህዝቢ ኣዝዮም ውሑዳት ሰባት ከዓ ተረባሕቲ ከይንፈጥር እዩ። ሕጂ እዚ እቲ ሰንትራላይዝድ እንድሕር ጌርናዮ ዋ ንሕና ነዚ ሰዲድና ኣብዚ ወርሒ እዚ ነዝን ነዝን ኣሎኬት ጌርና ኣለና እንድሕር ተባሂሉ ዋ እሞ ንምግብኩም መፂኩም ኣሎ ንሕና ብዘይገድስ የማን ፀጋም ኤርትራውያን ካብዚኣቶም እንድሕር ንዓኻትኩም ነዚ ሸፊኖምልኩም እታ ጎደሎ ናይ ዕንጨይቲ እያ ማለት እዩ። እታ ጎደሎ ክንድዚ ዝኣክል ኩንታል ገዚእኹም ነተን ዘለዋ መመላእታ እዩ ይበሃል። ኣብ ካልእ ኣክቲቪቲ እኮ ክንኣቱ ንኽእል ኢና። ስነ ኣእምራዊ ሃስያ ዝፈጠረሎም ብዙሓት ሰባት እኮ እዮም ዘለዉ። ካብዚ ተበጊስና ኣብቲ ናይ ኮሚኒቲ ናይ ምምስራት ተባሂሉ ንገለ ሰባት ዝተበደሉ ኣለዉ እሞ ነዞም ሰባት እዚኣቶም ሲ ዋላ ኣብኡ ንኸገልግሉን ክኣልዩን ኣብኡ ከዓ ዝረኸብዎ ነገራት ንህይወቶም ምእንቲ ክዕንግሎምን ስነ ኣእምሮኣዊ ሃስያ ዝፈጠረሎም ስለ ዝኾነ ንኸዕርፉ ተባሂሉ ሲ ንዕኡ ከይተረፈ ኢና ካልእ ፕሮጀክት እሞ ይገበር እንድሕር ይገበር ትብሉ ኣለኹም ኢልናስ ንሱን ከም ዝኽፈት ጌርና ኣብኡ ኣብቲ ዓለም ዋጭ ዘሎ ሰባት ኣብ ሶሻል ሜድያ ዘሎ ግን ክሳብ ክንዲዚ ዓይነት ተበግሶ ንወስድ ምህላውና ይፈልጥዎ ዶ ኣይመስለንን። እወ፣ ናብ ኣንዲ ክመጸካ ደልየ ጆርጅ ሓወይ። ሕጂ ነዚ ተኸታታሊ ኣብ ደገ ኮይኑ ክሕግዝ ዝኽእል ወይ ብገንዘብ ጥራሕ ዘይኮነስ ኦፊሳትና ኸደ ክእው ዘለዎ ንዑ ኢና ክንዛረብ ጸኒሕና። ነቶም ኣብቲ ውሽጢ ዓለም ዋጭ ዝብደሉ ዘለዉ ኸ፣ ሕማቕ ግዜ ዘሕልፉ ዘለዉ እንታይ ኮን ምበልካዮም? እንታይ ክገብሩ ኣለዎም ኣብ ሰዓት እዚ? ወትሩ ዝብሎ እንታይ እዩ? መጀመርታ ኣብቲ ሕብረተሰብ ናይ ከባቢኦም፣ ደግማ እየ ብዙሕ ግዜ ደግማ፣ እወ። ኣብቲ ሕብረተሰብ ናይ ከባቢኦም ክዳናገጸሎም ዝኽእል ኣካል ይፍጠሩ እዩ ዝብል። ርኢኻ? ከመይ ማለት እያ እዚኣ ሕጂ? ክዳናገጸሎም እንታይ እዩ? እቲ ከባቢ እዚ እዚኦም ስደተኛታት እዮም፣ ብኻልእ ዓይነት ዘስግኡና ኣይኮኑን፣ ኣብ መዕቆቢ ስደተኛታት ዘለዉ እዮም፣ ሃስያ ዝፈጥሩልና ሰባት ኣይኮኑን እወ። ዝብል ነገራት ናይ ምፍጣር ሲ ኣብቲ ከባቢ እዚ ናይ ሪችንግ ኣውት ንብሎ ኣብ ኣሜሪካ። ሓንቲ ኣብ ዝኾነ ይኹን ናን ፕሮፊት ከነቕሞ ከለና ናይ ሓንቲ ሪችንግ ኣውት ናይ ሓንቲ ኣካል ናታ ጌርናስ ምስቲ ከባቢና ክፋለጠሉ ዝኽእል፣ ከወሃህደሉ ዝኽእል፣ ተዳናገፅቲ ክፈጥረሉ ዝኽእል ኣካላት ናይ ምፍጣር የድሊ። ምስኡ እዚ ናይ ካልቸራል ኣክቲቪቲ እቲ ናይ ባህልና ክለዋወጠሉ ዝኽእል ነገራት ምፍጣር ርኢኻ። ናህና እኮ ኩሉ ግዜ እንድሕሪ ብፅቡቕ ነገር እንድሕር ኣቢልናዮ እወ። መሳጢ፣ ሓጋዚ፣ ተፈታዊ ብዙሓት ነገራት ኣሎ። ስለዚ ነዚ ዝኣክል ኣካላት ነቲ ከባቢ ሰንሰለት ናይቲ ከባቢ ኩሉ ግዜ ከሳብታ ዘለኻያ ርእስኻ ድንካ ስለ ትሓልፍ ምጥማት እዩ። ካልእ ኣይትውፅኡ እንድሕር ተባሂሎም ካብቲ ከባቢ ካብቲ መዕቆቢ ስደተኛታት እወ። ድሕሪ ሰዓት 6 ማንም ሰብ ከይንቀሳቐስ እንተ ደኣ ተባሂሎም ሰዓት 6 ቦታኦም ጥራሕ ክኣትዉ ዘለዉ። ሰዓት 6 ኣብ ቦታኹም እተዉ። ልክዕ ብዘይገድስ ዋላ ኣብ ሕማቕ ቦታ ስለ ዘለኻ ኮፍሪፈኮ እዩ እንድሕር ኢሎምኻ በቃ እወ፣ ንዓኻ። እወ፣ እወ። ስለዚ ካልእ እቲ ሓደ ዓይነት ቃና ክፈልጡ ኣለዎም፣ ድምፆም ሓደ ዓይነት ክኾን ኣለዎ፣ ነንሕድሕዶም ክተሓቋቆፉ ክሳነዩ ኣለዎም። እቲ ሓገዝ ዝረክብ ነቲ ሓገዝ ዘይረክብ ክተሓላለዩ ክሰግርዎ ኣለዎም። እዚ ነገር እንድሕር ኣቢሉ ንዓና እውን ሞራል ስለ ዝኾነ ኣብ መወዳእትኡ እቲ ናይ ብድሆታት ኣሎ። ሶሪ ዓንተቦ ሕልፍ ዝበልክዎ እቲ ትብሎ ዘለኻ እወ። እቲ ጸጥታን ውሕስነትን ኣብ ሓደጋ ምእታው፣ እቶም UNHCR ናብቲ ቤት ጽሕፈት ዘይምእታው፣ ሕጂ ቆልዓ ዝተወለደ ኣብ መዝገብ ክኣቱ ኣይከኣለን። እቶም ናይ ሪሰትልመንት ዕድል ዘለዎም ክስርሓሎም ኣይከኣለን። እቶም ናይ ወረቐቶም ዝወደቖም ክሕደሰሎም ኣይከኣለን። እዚ ኩሉ እዚ ንባዕሉ ካልእ ዓይነት ራዕድን ተስፋ ቁርፀትን ዘፈጥር ነገራት ስለ ዝረአ፣ እዚ እውን ኣብቲ ሪፖርት ቀሪብናዮ ስለ ዘለና እየ ዘልዕሎ ዘለኹ። ስለዚ ብዝከኣል መጠን ካብኣቶም እውን ንሳቶም ነቲ ዝወሃቦም ሕጊ ኣኽበርቲ ክገብሩ፣ ዋላ ነቶም ሓለውቲ 21 ተባሂሎም ዘለዉ ሲ እቲ ናቶም ብመንፈዓቶም ብብልሓቶም ተጠቒሞም ኮ ንዓኣቶም ኣብ ልዕሊኦም ተማእዘዝቲ ክገብርዎም ክኽእሉ እኮ ክኽእሉ ነይሮም እዮም። ግን ኩሉ ግዜ እቲ ሜላ ምፍጣርን ምውሃሃድን ኣገዳሲ እዩ። ውህደት እዚኣ እየ ክብል። ተረዲእካ። ጆርጅ ሓወይ፣ ምናልባት እዞም ኩሎም ዝሰምዑና ዘለዉ ተኸታተልቲ ድምፂ ራድዮ ኤረና ዘይፈልጥዎ ነገራት ኣሎ። ኣነ ዝፈልጦ፣ እስኻ ዓው ኢልካ ኣይትዛረብን ኢኻ። ውዱእ ነገር ኣብ ኢድካ ከይሓዝካስ መጺኻ ከም ዘይተቃልሕ እፈልጥ እየ። ምናልባት ቁሩብ ንተስፋ ዝኸውን፣ ዋላ ደኣ ጭቡጥ ኣይተብል እምበር፣ ገለ ነገር ጥርዓንን ገለ ናብቲ ዝብጻሕ ደረጃ ኣብጺሕካ ከም ዘለኻ ፈሊጠ ነይረ። ምናልባት ዋይ እዚ ክትነግረና ዘይደሊ? እዋ፣ እቲ ሕጂ ሓድሽ እንዲ ዘሎ፣ ቅድሚ ትማሊ ምሸት እቲ መጺና። ስለዘን ዝብለን ዘለና ብምሉአን ብሓሳባት ተጸሓሒፈን ኣቐሚጠ፣ ሓደ ህጹጽ ስለ ዝኾነ ተሰዲዱ ኣሎ ናብ መንግስቲ ኣሜሪካ ኩሉ ግዜ፣ ከምኡ ከዓ ናብ UN ከዓ ይኸይድ። ሕጂ ናቱ መልሲ ምስ መጸ ንሕብረሉ ኩነታት ክመጽእ እዩ። ካልእ ጎኒ ንጎኒ እንታይ እዩ ዘሎ? ስደተኛታት ስደተኛ መሲሉ ኣብ ልዕሊ ህይወቶም ክሽቅጥ፣ ብዛዕባ ወረቐት ይገብር እየ እንዳተባህለ ገንዘብ ደቂ ሰባት ክበልዕ፣ ናብ ደገ ከሰጋግር ኢሉ ዋላ ኣብ ጀርመን ዘሎ ሰብ ከይተረፈ ገንዘቡ ክብላዕ፣ ነዚ ነገር እዚ ክንበኣሶ ዘለና ወይ ክንቃለሶ ዘለና ንሕና ኤርትራ። እቶም ኣብኡ ዘለዉ ነቶም ሰባት ክፈርሕዎም ይኽእሉ። ክልተ መስመር እዩ ዘሎ። ሓደ መጀመርታ ኣገልገልቲ ምዃን እዩ። በቃ ነቲ መዓልታዊ ህይወቶም ብተስፋ ከይቆርፁ፣ ሰብ ከም ዘለዎም ክፈልጡ፣ እንተኽኢልና ስንዱ እንዳበልና ክንቅልቦም፣ ብዓቢኡ ከዓ እቲ ናይ ዲፕሎማሲያዊ ኣገባብ ከዓ ልዕሊ ዝኾነ ይኹን ንዕኡ። ጎኒ ንጎኒ ግን ኣብዚ ናይ ብድሆታቶም ተጠቒሙ ስደተኛ ተመሲሉ ኣብ ረብሓን ካልእን ዝኸይድ ኮራፕሽን ኣሎ። ብዝኾነ ይኹን ቶለሬት ክንገብሮ ክንፃወሮ ዘይከኣል ስለ ዝኾነ ሕጋዊ ገባብ ንክትወስድ ከዓኒ ሰነዳት ይዛረብ እዩ። ስለዚ ናብ ኢንተርፖል ዝኸይድ ሰነዳት እንድሕር ኣሎ ናብ ኢንተርፖል ይኸይድ። ብዛዕባ ናብቲ ናይ UNHCR ፕሮቴክሽን ዝኸይድ ኣሎ እንድሕር ተባሂሉ ከዓ ናብኡ ይኸይድ። ካብ ስደተኛታት ናብ ፕሮቴክሽን ዲፓርትሜንት ኣብፂሕናዮ ኢና ተባሂሉ ከም ዝሃብዎ ፕሩፍ ተረኺቡ፣ እቶም ናይ ፕሮቴክሽን ዲፓርትሜንት ነቲ ጉዳይ ክወስድዎ እንድሕር ዘይክኢሎም ከዓኒ I think somebody has to take liability። ፅባሕ ተሓተቲ ሰባት እውን ክህሉ ክእሉ እዮም። ሕጂ እንታይ እዩ፣ እቶም ስደተኛታት ኩሉ ግዜ ክንነግሮም ዘለና ኣይረሳዕናኩምን። ዋላ ኣብቲ ኔው ከለኹም፣ ኣብ ትግራይ ከለኹም፣ ዋላ ሕጂ እታ ዝነበርናያ ንሕና ኢና ዘለና። ሕማቅ ከጋጥመኩም ከሎ ነእዊ ኢና። ተስፋ ክትቆርፁ ዘይኮነ ነንሕድኩም እንዳተሓላለኹም ብተስፋ ንበሩ። ኣብ መወዳእትኡ ምናልባት እቲ ናይ ሪሰትልመንት እቲ ሽግርኩም 20 ዓመት ዝገበሩ፣ 17 ዓመት ዝገበሩ፣ እዚ እኮ ክንዛረበሉ እዩ ዘለና። እንድሕሪ እቲ ናይ ሪሰትልመንት ናይ ምጥያስ ዕድላት ክወሃቦም ኮይኑ፣ ርኢኻ ሎም እኮ ተስፋ ቆሪፆም ገሊኦም ናብ ኤርትራ ክምለሱ ዝተታሕዙ ሰባት ከም ዘለዉ እየ ዝሰምዕ ዘለኹ። ገሊኦም ንትግራይ ክምለሱ ዝተታሕዙ ሰባት ከም ዘለዉ እዩ። ግን ኣብቲ መንገዲ ከዓ ምጭዋይ ኣሎ። ሕጂ እንድሕር እቲ ሰብ ናብ ዝምእምኣን ኢሉ ኣነ ክቆፃፀሮ ይክእልን እየ፣ ናተይ ኣይኮነን። ግን ኩሉ ግዜ እቲ ዓቕሊ ፅበታዊ ዝወስዶ ስጉምቲ ከዓ መሊሱ ካልእ ሓደጋ ፈጥር ስለ ዘሎ ሰባት ኣብ ካልእ ዓይነት ዘይተደለየ ሽግር ከዓ ይኣትዉ ኣለዉ። እወ፣ እሱ ኢና ንሰምዕ ዘለና። ካብ ዓቕሊ ፅበት፣ ካብ ሽግርን መከራን ፀበባን ሲ ንዑ ጠንጢኖም ዝኸፈሉ ከፊሎም ናብ ዝኾነ ክእለዩ ካብኡ ኣብ ዘይወፅዎ ዓዘቕቲ ኣትዉ ስለ ዘለዉ እዩ። እሳ ብዙሕ ግዜ ኣብዚ ትዕለል ዘላ ትዝርጋሕ ዘላ እያ። እሱ ዘሕዝነካ። ኣብታ ናይ ትማሊ ዝፀሓፍኩ ኣብታ መጨረሻ ሲ can evacuation be an option ኢለ ፅሒፈ። ካብ ቦታ ናብ ቦታ ምቕያሮም ወይ ከዓ ካብኡ ምልዓሎም ሲ ከም ኣማራፂ ድኾን ክውሰድ ኢለስ ኣቐ ሕጂ እንታይ እዩ፣ ሓደ ግዜ ወዳእቲ ዘይምዃን ሪኮመንዴሽን ኣሎ፣ ከምዚ ከም ሓሳባት ኢልካ ወይ ከዓ ከም ርእይቶ ኢልካ ተቕርቦ ነገራት። እዚ እቲ ኣካል ናይ ዲፕሎማሲ እዩ። ሕጂ ሪኮመንዴሽን ከቕርብ ከለኹ ሲ ክፀቕጦም ኣይክእልን፣ ክደፍኦም ኣይክእልን፣ ግን ሳምሃው ኣካል ናይቲ ዝስማዓና ዘሎ ክሳብ ክንደይ ምረት ከም ዘሎ ሞኒ ንነገራት ከም ሓሳባት ክረአ ዘለዎ ኢልካ ተቕርቦ። ሕጂ ኣነ ከም ኤርትራዊ ክሪኦ ከለኻ ኣበይ እዩ ዝወሓሰ ቦታ ነዞም ስደተኛታት ኢልካ ካብ ስደተኛ ኢኻ ትፅበዮ። ኣብዝን ቦታ ሲ እቲ ዝሓሸ ቦታ እዩ ምናልባት ትብሎ እሞ ትእክቦ። ሕጂ ካብቲ ስደተኛታት ዝኣከብናዮ ዳታ መሰረት ግን ምናልባት እቲ ንዓኣቶም ዝሓሾም ቦታ እዩ ዝብል ዘሎ። ኣብዚ ሕጂ ዝሪኦ ዘለኹ ግን ሓቂ ኣነ ከማይ ከም ህይወተይ እንድሕር ክሪኦ ኮይነ ደቀይ ንባዕለይ ኣብቲ መዕቆቢ ስደተኛታት ኣብ ትግራይ 14 ዓመት ዝገበርኩ፣ ሕጂ ከዓ 3 4 ዓመት 18 ዓመት ዝቆፀረ እንድሕር ኮይነ፣ እቲ ማሕበር ተራድኦ ዓለማት ዩናይትድ ኔሽንስ እተን ሃገራት እውን ካምፔን ክንገብር ከለና ክንድዚ ዝኣክል ስደተኛ ክንድዚ ዝኣክል ዓመታት ዝገበረ ይሳቐ ምህላው ትፈልጡ ዶ? እንድሕር ንሰባት ናይ ግሩፕ 5 ኣሎ ኮይኑ፣ ናይ ሰባት እንድሕር ሪሰትልመንት ትግበር ኮይኑ፣ እቲ ቦታ ንመን ክወሃብ ይኽእል ንዝብል ኩሉ ግዜ ናይ ትምረት መግለፂ ገላፂ ክትከውን ክትክእል ኣለካ። ስለዚ እዚኣ ከዓ ሓንቲ ካብተን ክትስራዕ ዘለዋ እያ። ግን እቲ ኤርትራዊ ክወሃሃድ ኣለዎ። ብነፍሲ ወከፍ ክፋላት ዓለም ዘለና ከምዚ ዓይነት ስቃይ ዝሓለፈ ህዝቢ ኣሎ በሃልቲ ክንከውን ኣለና። ሕጂ ኣብቲ ናትካ ዲስክሪፕሽን ወይ ከዓ መግለፂ ተውፅኣሉ ምክንያትን ሰነድን ዝተመስረተ ኣንፈት ዝገበረ ክኸውን ኣለዎ። እዚ እቲ ሓቀኛ ርድኢት እዩ። ምክንያቱ እቲ ሃገር ይፈልጦ ኢልና ንሕና ከም ሓደ ውዳእ ኢና ሕዞ ከነብፅሖ እዩ ዘለና። እቲ ምረትና ክንገልፆ እዩ ዘለና። ግዜ እንታይ ንብል፣ ኣቶም ሰባት እቲ ኣገባብ ናይ ዲፕሎማሲ ክርድኣና ኣለዎ። ቴስቲሞኒ ዝበሃል ኣሎ። ኣብ ኣሜሪካ ምስክርነት ከተምፅእ እንድሕር ኮንካ፣ ኤርትራውያን ደኣ ቁሩብ ስንፍና ኣለና እምበር ሓቂ ሓይሽ ሓፈሻዊ ይዛረብ ዘለኹ። እቶም ኣብኡ ዝሳቀዩ ዝነበሩ ሎሚ ኣብ ኣሜሪካ ዝኣተዉ ነቲ ኩሉ ብድሆታት ዝረኣዩ ኣርባዕተ ሓሙሽተ ሰባት መሪፀ ነቲ ናቶም ክገልፅሉ ዝኽእሉ መንገዲ፣ ሓደ ዕፁው ናይ ገለገለ ግዱሳት ዝኾኑ ናይ ኣባላት ባይቶ ንክሰምዕዎ ትገብር ኢኻ። ሕጂ እዚ እንታይ ይሕግዘካ? ኣብቲ ግዜ እቲ ከዓኒ ናይ UNHCR ወከልቲ ትዕድሞም ይመፁ። ስለዚ ብዕበጦ ዕበጦ ዘይኮነ እቲ ነገር ብቃሎም እንታይ ይብሉ? እዞም ሰባት እዚኣቶም ኣብ ድሕሪኦም ገዲፎም ዘለዉ እንታይ እዮም? እዚ መፂኡ ዘሎ ስደተኛ ዝዛረብ ዘሎ ንባዕሉ ክንደይ ዓመት ገይሩ መዕቆቢ ስደተኛታት? እንታይ ብድሆታት ክሓሊፉ? እንታይ ዓይነት ኮራፕሽን ነይሩ? ከመይ ገይሩ ክመሓየሽ ይኽእል? ኣብቲ ኮራፕሽን ጥራሕ ዘይኮነ ግን መጀመርታ እቲ ድሕነት ደቂ ሰባት ስለ ዝኾነ ተቐድሞ ኣሎ። ስለዚ ኩሉ ግዜ እቲ ክግበር ዘለዎ ዓይነት ኣሰራርሓ እንድሕር ዘይንፈልጦ ኮይና እቲ ስምዒት ጥራሕ ክወፅእ ክድይብ ነገራት ምስ መፀ ጥራሕ ላዕሊ ክንመፅእ ድሓር ከዓ ረሳዕቲ ክንከውን እንድሕር ኮይና ነቲ ስደተኛ ሃስያ እዩ ክንቅይር ኣለና። እዚኣ እታ ፀገም። ስለዚ ኣብኡ እዩ። እዚ እንድሕር ጌርናዮ ንዓኣቶም ክንሕግዞም ኢና። ፀለውቲ ክንከውን ኢና። ፅልዋ እኮ ንዓይ ኣይኮነን፣ ንሽመይ ኣይኮነን። ኣነ እኮ ንባዕለይ ስደተኛ ኣብ ስደት እየ ዘለኹ። ግን እቲ ኣነ እንድሕር ድምፀይ ክስምዓለይ ክኢሉ ነቲ ናተይ ሰሚዖም ከዓ ንዓኣቶም እንድሕር ከይዶም ክርእይዎም ኮይኖም እዚኣ እያ እታ ሞራል፣ እዚኣ እያ እታ ሓላፍነት፣ እዚኣ እያ እታ ዕግበት ንዓይ ከዓ። ካልእ ኩሉ ከንቱ እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና ጆርጅ ገብረስላሴ፣ ኣቦ ወንበር ናይ ማሕበር ሱርባና ካብ ዩናይትድ ስቴትስ ኦፍ ኣሜሪካ፣ ተጣባቂ ሰብኣዊ መሰላት እዩ ምሳና ዘሎ። ጆርጅ ሓወይ፣ እንታይ ኣላ ሓንቲ ምስላ ኩሉ ሻብ ዝፈልጣ መስለካ፣ ንጉስ ተረኣኹስ ጥራዕ ጥራዕ መፀኒ እዩ። እታ ቀንዲ ምኽንያት መደወልየ ሎማዓንቲ ብዛዕባ እዚ ኣብ ዓለም ዋጭ ዘጋጠመ ሽግር እዩ። እሱ እውን ሙሉእ ዘይጉድል ሓበሬታ ሂብካና ኢኻ። እንታይ ክንገብር ከም ዘለና እውን ተረዲእና ኣሎ። ከምታ ትፈልጣ እታ ክእለት፣ ስፔሻሊ ናተይ፣ እቲ ዝመፅእ ዘሎ ኣውያት ናብቶም ዝምልከቶም ንምብፃሕ እዩ። እሳ እታ ዓቕመይ፣ ካልእ ወላ ሓንቲ ዓቕሚ የብለይን። እዚኣ ከይጠቐስኩዋ ክሓልፍ ኣይደልን እየ። ምናልባት ሕጂ ረኺበካ ከለኹ እታ ግዜ ክጥቀመላ ጆርጅ ሓወይ፣ ኣብ ዓለም ዋጭ ጥራሕ ዘይኮነሲ ኣብ ሊብያ ዘለዉ ኤርትራውያን ስደተኛታት ክንደይ ሃርታይ መሕልፉ ከም ዘለዉ ንሰምዖ ኣለና። ንስኻ እውን መግለፂ ውፂኻ ነርካ ብዛዕባ ወረቃቕቲ ገለመለታት ዝብል። እንታይ እዩ ኣጋጢምኡ ከበጃኻ ኢለካ? እወ፣ እዛ ናይ ሊብያ ሲ፣ መቸም ትዝክሩ እንዲኹም፣ ኩሉ ኤርትራዊ ምእንቲ ክፈልጥ፣ ሓደ ሓደ ግዜ ኢድካ ኣክበልና እንተኢልካስ፣ እዋ፣ ኣንታ እዚ ህዝቢ ተጸሊሉ ወይስ ኣነ እየ ተጸሊለ ትብል ኢኻ። እወ፣ ኣነ እንድየ ምጽአዮ ነይረ ከምኡ ክብሎ ከሎ ኣይረሳዕካዮን። ሕጂ፣ እዋ፣ እዚ ህዝብና ሲ፣ ባርያስ ሓጋዝታ ትጸልእ ኢለ ፖስት ገይረ ነይረ። ሕጂ እዚ ኩሉ ከምኡ ጌርካ ምድሓን ድሕሪ ናብ ልቦም ዘይተመለሱ፣ ኣነ እንድሕር ዝብድሎም ኮይኑ ተሰሚዕዎም፣ ሕጂ ኩሉ ነገር ከዓ መፂኦም ከዓ ኣውያት ክገብሩ ከዓ ኩሉ ርእየዮ። እተን ኣውያታት በብሓደ ክዛረበን። ገርመካ፣ ሕጂ ቀደም ከምዚ ጌርና ገዛውቲ ከፊትና ነብሎም ኔርና፣ ሕጂ ፍለጦም ኣሎ። ንሱ እዩ ግን ክርዳእኒ ከኣለን። ጸላዊ እዩ ነይሩ። 60 ኣምቡላንስ ንወርሒ ካብቲ ገዛ መፂኦም፣ ዋላ ኣብ ደገ ይተሃረም ኣብቲ ገዛ እንድሕር ተጸብዩ እታ ኣምቡላንስ መፂኣ ተልዕሎ ነይራ። ሰሙን ሙሉእ መፂኦም ኣርባዕተ መዓልቲ 25 ሕሙማት ንኽርእዩ ዝኸፈትናዮ ገዛ እዩ ነይሩ። እቲ ምግባር ኣገልግሎት ኣይኮነን ነይሩ። ክሳብ ክንደይ ጽልዋ ፈጢርካስ ነቲ ክብሪ ናይቲ ስደተኛታት ዝሕሎ እዩ። ኣብ ቤት ጽሕፈት ከሎስ ኣትዩ ክዛረብ፣ ጉዳይ ከልዕል፣ ብዛዕባ ወረቐቱ ከሕድስ እየ ነይሩ። ሎሚ እዚ ሕጂ ዝመጽእ ዘሎ ኣውያት 30 ግዜ ብመሰጅ ገይሮም ዝሰዱሎም፣ ኣነ ክምዝገብ ደልየ ኢሉስ ዓመትን 6 ወርሕን ዝገበረ ረኽበኒ። እዋ፣ ዓመትን 6 ወርሕን ካብ ትመጽእ ክጽሕፈሎም ቀጺልካስ ክሳብ ሕጂ መልሲ ይረኸብካን ኣይረኸብኩን። ንኽምዝገብ ጥራሕ። ክሳብ ሕጂ ንኽምዝገብ ጠጠው ኢሉ ጸኒሑ። እዋ፣ ናቱ ጥራሕ ከ ኣይኮነን። 2 ዓመት መመላእታ፣ ገሊኦም ከዓ ዓመትን ገለን ወረቐቶም መዓልቲ ወዲቑ ንኸሕድስዎስ እዚ ኩሉ ጽሒፎም ሰማዒ የለን። እዋ፣ ነዚኣ ዘእተወትኒ ከዓ ብሕክምና እያ። ሕክምና ርኡይ ነገር ኣካላቶም ሰንኪሉ እንዳረኣዩስ ናብ ሕክምና ንኽኸይድ እሞ ዘእትዎም የብሎምን። ኣብቲ ኣፍ ደገ ንባዕሎም ዋርድያ ገይሮም የብሎም። ቀደም ፖሊስ ወይ ወተሃደራት ብዙሓት ኣይነበሩን። ሎሚ ወተሃደራት እዩ ዝሕሎ፣ ኣይትኣቱን ኢኻ። ሕጂ በታ ሕክምና ምስ ጀመርኩዋ ገለገለ ሰባት ነይሮም እዮም፣ ኣነ ባዕሎም ክዛረቡ እምበር ከምዚ ገይረሎም ሓኪሞም ገለ ይኮን። ግን ዓቢ ነገር ኣብ ህይወቶም ካብ ኣፍ ሞት ዝወፁ መጥባሕቲ ዝገበሩ ሰባት ኣለዉ ብኣውያትና። ሕጂ እቲ እዋ እሞ እንድሕር ከምዚ ኮይኑ እቲ ምረቶም ከዓ መፅእ ስለ ዘሎ ንሕና ባዕልና ኢድና ከነእቱ ኢና ኢልና፣ ብዙሕ ሰብ ውሑድ ዘይኮነ ብቁፅሪ ሰዲድና ኣሎ። ብሕጋዊ መንገዲ ኢና ንሰዶ። ኤርትራውያን ጥራሕ ኣይኮነን፣ እንድሕር ኢትዮጵያዊ መፂኡ እዊለይ ኣብቲ ቁፅሪ ኣትዩ ክሰዶ ጥራሕ እዩ ዘለኒ። ምክንያቱ ነቶም ቀዳሞት ኣካላት እቲ ወረቐቶም ክሕድስሎም ኮድ ሰይዶምሎም ቆፀራ ኣለዎም ይኸይድ ኣሎ። እዚ እንታይ እዩ? ንሕና ናባና ኣይኮነን ዝመፅእ፣ ናብታ ቴሌፎኖም ከይዳ እታ ቴክስት ከይዳ መልእኽቲ እንድሕር ቆፀራ ተዋሂባቶም ወረቐቶም ምሕዳስ እዩ። ካልእ ወረቐትካ ምሕዳስ ወይ ከዓ ዘይነበረካ ከዓ ምውሃብ እዩ። ኣብዚ ምስ ከደ ሕጂ እንታይ ተረዲእኒ? ብጣዕሚ ዘሕዝነኒ ነገራት መፂእኒ። ንኣብነት? 2018 ዝፈልጦም ስደተኛታት ኣብ እስር ቤታት ናይ በዓል ዚንታን ይኹን ዛውያ ይኹን እዚ ናይ ኩሙዝ ታጁራ ብነፈርቲ ደብዳብ ዝቕተሉ ዝነበሩ ብብዙሓት ብድሆታት ዝሓለፉ ማእለያ ዘይብሎም ኣውያት ዝገብሩ ዝነበሩ ሕልፍ ሓሊፍኒ ኣብ ትሕቲ UNHCR ንክምዝገቡ ናይ ነፍሲ ወከፍ ናይዞም እስራት እዚኣቶም ብፒሮ ተፃሒፉ ናባይ ናብ UNHCR ዝሰደድኩሉ ዝተመዝገቡ ስደተኛታት። እቲ ሽዑ ክሳብ ሎሚ ኣለና እኮ ኣብዚ ሰማዒ እኮ የብልናን ምስ በሉኒ ሰንቢደ። 7 ዓመት ዝገበሩ ኢና ንዛረብ ዘለና። 6 ዓመት ዝገበሩ ኢና ንዛረብ ዘለና። ኣብ እስር ቤታት ንየሕዋቶም ሬሳ ኣብ ቅድሚ ዓይኖም ሞቱ፣ እቲ ሬሳ ኣብ ቅድሚኦም እንዳደቀሰ ንሳቶም ኣብኡ ክሓድሩ ንሶም ኣብኡ ክነብሩ ምክንያቱ ሬሳ ክለዓለሉ ዘይክእል ኩነታት ዝሓለፉ እዮም። እንታይ እዩ ወሪድዎም እዚኣቶም? ሳይኮሎጂካሊ፣ ኢሞሽናሊ፣ ፊዚካሊ፣ እዘን ሰለስተ እዚኣተን ኣብ ልዕሊኦም ሃስያ ወሪድዎም፣ ትራውማታይዝድ ኮይኖም እስሪ ቤታት ንክዕፀው ዝተገብረ። እዞም ስደተኛታት እዚኣቶም ናብ ከተማ መፂኦም፣ ነፍሲ ወከፍ ኤርትራዊ ካባይ ጀሚርካ ኩላትና ኣብ ወርሒ 10 2021 ካብ ነፍሲ ወከፍ ከም ሃድን ኣትዮም ንስደተኛታት ዝኣሰርሉ እሞ መንግስቲ ሊብያ ይቕረ ዝሓተተሉ፣ ተመሊሶም ግን ሎሚ ነቲ ብድሆታት ሎሚ ካሪኦም ተሸኪሞሞ ይኸዱ ኣለዉ። ነዚኣቶም ምስ ረኤኹስ፣ እዋእ፣ ክሳብ ክንድዚ ዓይነት፣ እወ ንሕናስ ተስፋ ኣቑሪፆምና፣ ኢድኩም ኣክቡልና ክብሉ፣ ነቲ ሓደ ገልግለና ንስኻ ኣይተገልግለና ክብሉ፣ እቲ ኩሉ ግን I think ነቲ ዝበለ ዘይኮንና ንርኢ። እዚ ሕጂ ዝሳቐ ዘሎ ሰብ ንሱ ኣይኮነን። ምስኪናይ፣ ክዛረብ ዘይክእል፣ ክፅሕፍ ዘይክእል፣ ዓቕሚ ዘይብሉ፣ ወረቐቱ ከሕድስ ዘይክእል ስደተኛ እንድሕር ኮይኑ፣ እሞ ነዚኣስ ሓንትን ናይ መወዳእታን ገለ ዓይነት ካምፔይን ኣድቮኬሲ ክግበር ኣለዎ ተባሂላ እሳ ፕሮጀክት ስለ ዘላ፣ I call it future plan። እቲ ናይ ወረቐት ምሕዳስ እቲ ገለ ግን ጸቕጢ ንገብር ኣለና። ብኣካል እውን ሰደድናሎም ክሕድስሎም ጀሚሮም ኣለዉ። እቲ ቀንዲ ናይ ዝፍታሕ ባዕሉ እቲ ኣሰራርሓ ናይቲ ማሕበር ተራድኦ ከመሓይሽ ኢና ንደልዮ። እዚ ከዓ ብፋክት ቤዝ፣ ብመሰረት ናይቲ ክውንነት ጌርና ምስ ዘበልናዮስ ኣሰራርሖም ከመሓይሽ ኣለዎም። እዚ ንሱ እዩ ናብኡ እዩ ዝኸይድ። ስለዚ እቲ ናይ ካልእ ዝኸይድ ዘሎ ግን ክኸይድ እዩ፣ ክንሪኦ ኢና ናበይ ገጽና ነብል፣ ብኸመይ ንዕወተሉ መስርሕ ስለ ዝኾነ ደሓን ዝከኣለና ግን ሓንቲ ናይ መወዳእታን ዝከኣለና ክንገብር ግን ነቲ ክንሪኦ ኢና። እዚኣ እያ ዘላ። ጆርጅ ሓወይ፣ ብሽም ኩሎም ስደተኛታት ኣብ ሕማቕ ወዲቖም ዘለዉ መጀመርያ እሞ ከመስግነካ። ካልኣይ ሓንቲ ትገርመኒ ሲ፣ ኣይከታተለካ እንዲ ኣነ ከምዚ ትሪኦ ዘለኻ ንባዕለይ ሽግር ከጋጥመኒ ከሎ ናባኻ እየ ድውል። ናብዛ ናይ ሊብያ ግን ቁርብ ተፍቂድካለይ ቁርብ ፐርሰናል ክኸውን ሕጂ ኣብኣ ከለኹ ናብቲ፣ ኦኬ? Yeah, please go ahead. እዚ ኩሉ ጆርጅ ገብረስላሴ ኢድካ ሰሓበልና፣ ካብ ጉዳይና ኢድካ ውፅእ ገለመለ ኢሎም እዚ ኩሉ ጭርሖ ክገብሩ ከለዉ ሲ፣ ስቲል ድሕሪ ክንደይ ዓመታት ሕጂ እውን ስቲል ኣብ ፀገም ወዲቖም ኣለዉ። ንስኻ ኢኻ ትጓየሎም ዘለኻ። What do you think? ስለምንታይ እዮም ከምኡ ገይሮም? You have an idea? እወ፣ ግን ክልተ ነገራት ኣሎ። እቲ ባሲ ካብ ጥቕሙሲ ጉድኣቱ ከም ዝበዝሕ ርኢና ኢና። ካብ ምንታይ ተበጊሶም እዮም ከምኡ ገይሮም? እስከ ምናልባት እቲ ሰብ ርእይዎ ኣሎ፣ እቲ ብኡ ዘሎ ሕጂ ዝሳቐ ዘሎ ሰብ። ከምዚ ዝገበርኩም ደኣ እሞ ኣነ ደኣ እሞ ክገብረኩም ትብሎም ዶ ንማለቱ ንክትዛረቦም። እወ ጆርጅ ሓወይ፣ ንስኻ ዝረኸብካዮ ዝብለካ ሰብ ኣሎ። ክገርመካ ደሓር ኢና ሰሚዕና ዝብለካ ኣሎ። እቲ ሓደ እቲ ትሪኪ ዝኾነ እቲ ሽዑ ዝተፈጥረ እንታይ እዩ ነይሩ? ርኢኻ ሕጂ እንታይ ይግበር መሲልካ? ጆርጅ ተባሂሉ ዘይኮነስ ኣነ እንድሕር ከም ኣካል ናይ ክፍሊ ምርመራ ወይ ከዓ ብዝኾነ ይኹን ናይ ካልእ ናይ ገበናት እንድሕር ተጽንዕ ኮንካ፣ እታ ናብኣ ከተምጽኦም ዝኸኣለት ብድሕሪት ኮይና ዝተነግረቶም እንታይ እያ ዝብል ክሳብ ሕጂ ውስጠ ዘያ ምስጢረ። ኦኬ፣ ነቲ ሰብሲ ኢድካ ንክትጠምር ወይ ከዓ እቲ ቃላት ንክትደግም እንተ ደኣ ጌርካዮም፣ ነቶም ኣብኡ ዝነበሩ መሳኪን ኣጋይሽ ኣብ ድሕሪት ኮይኖም እንታይ እዮም ኢሎሞም፣ ብዛዕባ ጆርጅ እንታይ እዮም ኢሎሞም ዝበሃል ክሳብ ሕጂ ዘይተፈልጠ ምስኪናይ ግና ከዓ ብስምዒት ጥራሕ ዝብል ዘሎ ንዓ ክእል ኣለዎም። ነዞም ሰባት እዚኣቶም ከምኡ ክገብሩ ከለውስ ኣብታ ድሕሪት ኮይኖም ንዓኣ ንክገብሩ ተዋዲዶም እንዲዮም መፂኦም። እንታይ እዮም ተባሂሎም? እንታይ እዮም ኢሎም? ጆርጅ እንታይ እዮም ኢሎሞም? እንድሕሪ ጆርጅ ወረቐትና ይባላሸወልና ኣሎ፣ ጆርጅ ኣብዚ ክንነብር እዩ ዝደለና፣ ንወፃኢ ክንወፅእ ኣይደለናን እዩ ጆርጅ እንድሕር ኢልዎም ብድሕሪት ኮይኖም፣ ንሕና ግን ኣብቲ ቪድዮ ዘይሰማዕናዮ፣ እዞም ሰባት እዚኣቶም እንታይ ክብሉ ንፅበ? ስለዚ ርኢኹም ሓንቲ ቃል ኣላ ትጥቀማ መዋእለይ። ሰባት ብሓደ መልክዕ ጥራሕ ይርእዮ። ዝተበደለ ዳግማይ ከይብደል ይብል እዮም፣ ምሽ? ርኢኻ ነቶም ቪክቲምስ ዳግማይ ቪክቲምስ ይገብር ሰብ። ነቲ ዝተበደለ እዚ ካልኣይ ግዜ ትብድሎ። ብዘይፍላጡ ዝገብሮ ካልእ ድርብ ሃስያ ከም ዝፈጥር፣ እቲ ንዓይ ከምኡ ክብሉኒ ከለዉ፣ እቲ ኣነ ብዓቕመይ ዝሰርሕ ምንባረይ ዝከታተል ዝነበረ ሰብ እንታይ ኢሉ? ጆርጅ ሓወይ፣ ንዓኻ ከማን ከም ዝገበሩኻ ደኣ ኔበሎም ይጥፍኡ ይብለካ ሰብ። ሕጂ እንታይ ይኾን መሲልካ፣ እቲ ዲስኣፖይንትመንት፣ እቲ ተስፋ ቁርፀትን እቲ ዘይምትእምማንን ክሳብ ክንድዚ ዓይነት ክሳይ፣ እሞ ንስኻ ከም ትጎይ ዘለና ኢና ንፈልጥ። እንድሕር ኢሎምኻስ እንታይ ኢና እሞ ክንገብር? ካብኡ ንደሓር ሰላማዊ ሰልፊ ክግበር ርኢኹም ትፈልጡ? ኣነ እውን እኮ ብቑዕ መልሲ ይረኸብኩም። ማሲ ከም ኣብዚ ናይ ራድዮ ብኡ ሪፖርት ዝገብሩ ዝነበርኩ፣ እንታይ እዩ ጸገምኩም ምስ ተጠባቂ ሰብኣዊ መሰላት ጆርጅ ገብረስላሴ ኢለ ምስ ሓተትክዎም፣ እታ ሓንቲ ዝሃቡኒስ ብዙሕ ብዛዕባ ኣታቶም ኢንፎርሜሽን ስለ ትሓትት፣ እቲ መዓስ ተወሊዶም፣ መን ሽሞም፣ ሙሉእ ሽሞም፣ ከምኡ እንተዘይሓቲትኩም ደኣ መን ኢሉ ከመዝግበኩም ገለ ኢለ ተዛሪበ እዮም ነይረ። ካልእ ሕማቕ ዝበሉኒ የብለን። እታ ካልእ ኣሎ እንዲ፣ እቲ ንሕና ንብሎ ዘለናስ ከምዚ ዶ ኾኑ ተባሂሎም ይኾኑ እዩ። እቲ ክልተ ካልእ ምስጢር ኣሎ። ኣብቲ ግዜ እቲ ገንዘብ ይኣክል ይእከብ ነይሩ። ኦኬ። ኦኬ፣ ማእለያ ዘይብሉ ገንዘብ ተኣኪቡ። ሕጂ እቲ ገንዘብ ብገለገለ ኣባላት ናይቶም ይኣክል ናብኡ ዝተወከሉ ገንዘብ ክኸይድ ምዃኑ ሓበሬታ ነይርዎም። ኢንፋክት ብገለ ሰምዕ ክሳብ 100,000 ናብኡ ክመጽእ ምዃኑ ገለ ዝብል ሰምዑ ነይሮም መስለን እቶም ሰብ። ኦኬ። ሕጂ እንታይ እዩ፣ ጆርጅ ናይ ፋይናንስ ሰብ እዩ። I'm sorry to be honest፣ ኣካውንቲንግ ኣይሰርሕ ምሽ፣ ፋይናንስ እዩ ናተይ። እወ። ስለዚ accounting will be in place። እዚ ናይ ፋይናንሻል ሪፖርት ብምሉኡ ክቁጸጸር እምበር ስቕ ኢልካ ብዝመጸ ክድርቢ ኣይክእልን እየ። ግን ብስነ ኣእምራዊ እዮም ከምኡ ገይሮም እምበር ኣነ ነጊረዮም እየ፣ ዋላ ንይኣክል ኖ፣ ኖ፣ ናብቲ ከተማ ዝምልከት ኣካል ናይ ገንዘብ ሓገዝ ኣይገብርን እየ ኢለ ነጊረዮም እየ። ግን እወ። እቲ ካልእ ኣካል ብጆርጅ ገይሩ ንኸይመጽእ ዝብል ካልኩሌሽን ባዕሎም ስነ ኣእምራዊ ካልኩሌት ገይሮም ጆርጅ ክህረም ኣለዎ ናብኡ ዓይነት ንኸብል፣ ንኽግለል፣ ካብኡ ንኸልግስ፣ ብኡ ንኸይመጽእ ገለመለ እንድላዮም ሕጂ ንኸምዚ ንምግባር ግን እንታይ ዓይነት፣ ኣነ እኮ ኣይብልኩን እኮ። ነታ ገዛ ሱርባና ሓደ 230 ሰብ ነይሮም ናብታ ገዛ። እወ። ነዞም 230 ሰብ እንድሕር ደሊኹም፣ ይኣክል ክትፈልጡ እንድሕር ደሊኹም፣ ብቪድዮ ጌርኩም ረኣይዎም ኢለ እዮም። ንጹር። እዞም ሰባት እዚኣቶም ኣብኡ እንታይ ከም ዝኾኑ፣ ብሕማም ዓባይ ሰዓል ዝሳቐዩ፣ ረዳኢ ዘይብሎም፣ ከቢድ ሃስያታት ዝወረዶም ሰባት ምዃኖም ኣብቲ ቪድዮ ኣቲኹም እውን ረኣይዎም። ኣይኮነን ዶ ንሕና ኣብ ደገ ዘለና ኤርትራውያን፣ እቶም ማሕበር ተራድኦ ኩሎም ነቲ ገዛ ይፈልጥዎ እዮም፣ ኣገልግሎትዎ እዮም። ስለዚ እንድሕር ደኣ ክኢልኩም ኢለ እዮም፣ ባጀት ክሓትት ሃቡኒ ኢለ እዮም። 11,000 ናብታ ገዛ ሱርባና ኣብ ገለ ዋርሒ ዝውዳእ ሂቦምኒ። እወ። ነዚኣተን ክገርመካ ይኣክል ንባዕሉ ምእንቲ ክፈልጥ ኩሉ ኸኣ ካብተን 11,000 7,000 ምስ ሃቡ ነተን ካልኦት ጠጠው ኣቢሎመን እዮም። ስለዚ እቲ ህዝቢ እውን ክፈልጥ ዋላ እቲ ብልያ ዘሎ። እተን 7,000 ጥራሕ ተጠቒመለን፣ ንሰን ከኣ ብምሉአን ሪፖርት ፔኒ ቱ ዳይም ካብ ሳንቲም ናብ ዶላር ብምሉአን ኣኪብና ሂብናዮም ኢና። ስለዚ ነዚአን ጥራሕ ኢና ወሲድና። ገንዘብ ዝሰርቕ ኣሎ፣ ገንዘብ ኣብ ካበይ እንታይ ዝረኸብናዮ? ገዛ ክራይ ንኸፍል ነርና፣ እወ ንኸፍል ነርና። ንግሆ ንግሆ ባኒ ነቲ ገዛ ሲ 75 ናይቲ ዓዲ ይውድእ ነይረ። ንግሆ ንግሆ ነቲ ባኒ ነታ ገዛ። እወ። ናቱ ሓንቲ ዶላር ናይቲ ዓዲ፣ ሓንቲ ናይቲ ዓዲ እንታይ ዝበሃል ኣርባዕተ ባኒ እያ ትግዝእ። እወ። ሕጂ እተን ብምሉአን 75 ሲ ከም ባጀት ተሰሊዓ እያ ካባይ። ሕጂ እንታይ እዩ ንጹር ዝኾነ ኣካይዳ፣ ነዚ ዘይፈቱ ሰብ እንድሕር ኮይኑ፣ ነዚ እንድሕር ዝጸልእ ኮይኑ እሞ ሰብኣውነት ዝበሃል ጠፊኡ እዩ። ሕጂ እቲ ኣመጻጽኣ ዝነበረ ማእለያ ዘይብሉ ዘይተኣደነ ገንዘብ ይኣክል ስለ ዝተኣከበ፣ እቲ ዝመጽእ ዝነበረ ንዕኡ ሓላፍነት ዝተዋህቦ ብፍላይ ኣብቲ ዳሕረዋይ ከኣኒ ሎሚ እኮ ሓቂ ክዛረብ እቶም ሽዑ ኣቦ ወንበረት ናይ ስደተኛታት ኢና ኢሎም ኣብ ሜድያ ንጆርጅ ዝጸርፉ ዝነበሩ ሎሚ ኣብ ቆንስል ናይ ኤምባሲ ኤርትራ ኣትዮም ናይ መደባት ኣለይትን ናይ ፖለቲካ ጎስጎስትን ኮይኖም ከም ዘለዉ ትፈልጡ ዶ? ኤርትራዊ ካብቶም ኣቦ ወንበር ተባሂሉ ኣብቲ ሜድያ ሽዑ ንዓይ ዝሃርም ዝነበረ መዋእለይ ንዓይ ዝጸርፍ ዘሎ ኣብቲ ሽዑ ግዜ ኣብ ናይ 70 ስደተኛ ኮይኑ ምስ ህወሓቱ ተኣሲሩ ዝነበረ ሎሚ ግን ቀንዲ ናይ ፖለቲካ ጎስጓሲ ኣብ ሊብያ ኣብ ናይ ቆንስል ቤት ጽሕፈት ዝርከብ ብቪድዮ እውን ከብለኩም ይኽእል እየ። ክሳብ ክንደይ ማይክሮፎን ሒዙ ሲ ኣብቲ ናይ ጽምብል ናይ ቦታታት ክግበር ከሎ ንሱ እዩ ዝኣልዮም። ካልኦት ካለዉ ምስኦም። ነዞም ሰባት እዚኣቶም ኢና ንበኣስ ነርና። ነዞም ሰባት እዚኣቶም እዮም ህዝቢ ምርዳእ ኣብኒ። ንዑ በጃኹም ህድእ በሉ። ንሕና ኣይኮናን ፖለቲካ ሒዝና ንመጽእ ዘለና፣ ፖለቲካ ሒዙ ዝመጸ ሰብ ኣሎ። ንሕና ከኣኒ ኣይምሰልኩም እምበር ንዓና ዘይኮነ ነቲ ስደተኛ ኣብ ሓደጋ ዘውድቕ እዩ። ሓንቲ ነገር ንህዝቢ ከብርህ፣ ኣነ እኮ ኤርትራዊ እየ። መዓልቲ ናጽነተይ ብመስዋእቲ ኣሕዋተይን ኣሓተይን ስለ ዝመጸ የኽብሮ እየ። ንስዋኣት ክንደይ ዓቐበትን ቁልቁለትን ሰጊሮም ስለ ዝተሰውኡ የኽብሮ እየ። ንሓንቲ መዓልቲ ንስደተኛ ኣነ እዚ እዩ ረኣያይ እሞ ብኸምዚ ኺድ ኢለ ኣይፈልጥን ኣይብልን እየ። Who am I to judge ይብል። መን እዩ ኣነ ዝፈርድ እየ ዝብል። እወ ጆርጅ ሓወይ፣ ሕጂ እዚኣ ምናልባት እቲ ክሪቲሳይዝ ዝመጽእ ናይ ሎሚ ጋሻኻ ብጣዕሚ ትሕዝትኡ ከምዚ ጽቡቕ ነይሩ፣ ግን ሓንቲ ኣላ ኩሉ ሻብ ዘይጠቕስዋ፣ ንስኻ ተጣባቒ ሰብኣዊ መሰላት ኮንካ ነዚ ኩሉ ስደተኛ ኤርትራዊ ደድሕሪኡ ክትጎይ ክትሕግዞ ሽግሩ ክትፈልጠሉ ሲ ኩሉ ሻብ ሓንቲ ነገር ትርስዕዋ ግን እንታይ ኣላ? ምኽንያት እዚ ኤርትራዊ ስደተኛ ወዲቕዎ ዘሎ ግን እቲ ብኤርትራ ዘሎ ስርዓት ምዃኑ ኣይትገልጽዎን ኢኹም እዮም ዝብሉ። ነዚ እንታይ መልሲ ምሃብካሉ? ሓንቲ ንጽርቲ ኣላ ርኢኹም፣ እቲ ሰብ ምክትታል ኣብዩና እምበር ኣብ ናይ ሎሚ ዓመት ኣብ ወርሒ 2 ዕለት 15ን 16ን ኣብ ዩናይትድ ኔሽንስ ዝቐረበ እማመ ተባሂሉ ብሲቪክስ ዝበሃል ናይ ተጣበቕ ሰብኣዊ መሰላት ናይ ኣፍሪቃ ዓኣቶም ኣካሎም ኮይኑ ነቲ ወረቐት ዘእተወ ማሕበር ስርባና። ማሕበር ስርባና እዩ። ኣቲኹም ረኣይዎ። 21 ነጥብታት ጸቕጢ ናብቲ መንግስቲ ንክግበር ከም ሪኮመንደሽን ዝቐረበ፣ ምናልባት ህዝቢ ተቐቢልናዮ ኣሎና ዝበለ እቲ መንግስቲ፣ እንተኾነ ግን ብግብሪ ዋላ ሓንቲ ካብኣተን ዘይተራእየሉ ነገራት ኣካል ናይቲ ዲፕሎማሲ ዝኾነ ነዚ ንቃለስ ከም ዘለናስ መን ፈልጥ? ስለዚ ነቲ ሽዑ ዝመፀ ፀብፃብ፣ ነቲ 21 ነጥብታት ኣብ መንግስቲ ኤርትራ ወይ ከዓ ስርዓት ናይ ኤርትራ ክቕበሎ ኣለዎ ዝበልናዮ ነገራት እንድሕር ነቕርብ ኮይና፣ በቲ ናይ ተጣባቂ ሰብኣዊ መሰላት ልዕሊኡ ዝኸይድ ኣካል እንድሕር ኣሎ፣ ኢንፋክት ነዚ ድሓን እዚ ድሕሪ ግዜ ሕጋዊ ገባብ ካልእ ስለ ዘለዎ ኣብ ካልእ ኣርእስቲ ምእንቲ ከይንኸይድ፣ ነቲ ዘቕረብክዎ፣ ነቲ ዝፀሓፍክዎ፣ ነቲ ሽዑ ክቐርብ ዝነበረ፣ ጆርጅ ሲ ሓንቲ 5 ደቂቕ ዕድል ተዋሂባቶ ብፅሑፍ ከዓ ከቕርብ ኣብ ቅድሚ እቲ ፕላትፎርም ናይቶም ብምልኦም ወከልቲ ናይቲ ሃገራት ክቐርብ ምስ ተባህለ፣ ዘይተፈልጡ ተጣበቕቲ ሰብኣዊ መሰላት ኤርትራውያን ክሳብ ሕጂ ምስጢራውያን ኮይኖም ውስጠዘ ሕልኽላኽ ዘለዎ መን ምዃኖም ተሓቢኦም። ጆርጅ ኣብ ሶሻል ሜድያ ብከምዚ ተኸሲሱ ስለ ዝነበረ፣ እቲ ሓደ ግዜ ንጠቐነ ኢሉ ዝወፀ ክሳብ ሕጂ መዕለብ ዘይተረኽቦ፣ ማንም ሰብ ዘይከሰሰኒ፣ ብበደል እውን መን ምዃነይ ከም ዝተበደላ እውን ዘይፈልጥ ክሳብ ሕጂ ንኸምኡ ዓይነት ሰንሰለት ዝገበረ ጆርጅ ብከምዚ ተቢሉ ስለ ዝነበረ ክኣቱ ይኮነን። ተጣበቕቲ ሰብኣዊ መሰላት እዮም ከምኡ ገይሮም። እቲ ኤርትራዊ ደላይ ፍትሒ እንደይ ኣብ ዘይፈልጦ ሰንሰለት ንሱ ዝገብሮ ዘሎ ኣብ ምድሪ ካልእ ኣብ ላዕላዊ ኮይኖም ሓንሳብ ነቲ ቦታ ዶሚኔት ስለ ዝገበርዎ ማእለያ ዘይብሉ ሕልኽላኽ ዝፈጥር ዘሎ። ነዚ እንድሕር ክንፈልጦ ዘይፈልጦ ኮይና፣ ሰንሰለት እንድሕር ዘይእሰር ኮይኑ፣ ኣይ ቲንክ እቲ ናይ ለውጢ ምቅላስ እውን ከቢድ ምዃኑ ክርድኦ ኣለዎ ህዝቢ። ብቻ ዛረብ ዘለኹ። ምክንያቱ እዚ ንባዕሉ ሓደ ዓቢ ነገር እንደገና ከዓ ከም ሰነድ ቀሪቡ ኣብ ታሪክ ኤርትራ ክሰፍር ዘለዎ ብድሆታት እዩ። ግን ዓቢ ነገር እዩ። ሕጂ ጫፉ ናብቲ ልዕል ኣቢለሲ ከቢድ እዩ። መብዛሕትኡ ግዜ ጆርጅ ሓወይ፣ እቲ ዝካየድ ዘሎ ኣይትዛረበሉን ኢኻ። ተረዲኻኒ? ከምዚ ከምዚ ሽግር ኣጋጢሙ ኣሎ፣ ከመይ ጌርና ንህዝብና ንሕግዞ ተዘይኮይኑ፣ እቲ ካልእ ዘጋጥም ከምዚ ሕጂ ክትብሎ ዝጸናሕካ፣ ብደለይቲ ፍትሒ ዝመጸ ጆርጅ ከምዚ ዓይነት ክሲ ተኸሲሱ ስለ ዘሎስ ኢሎም፣ እቲ ዓቢ ኣንጻር እቲ ስርዓት ህግደፍ ዘቕረብካዮ ነጥብታት ኣብ ግብሪ ንኸይንውዕል ዝቃለሱ ሲ ጸገም እዩ። ብርግጽ ክገርመካ፣ ኣብኣ ከዓ ሰብ ምእንቲ ክፈልጦ ድሓር እታ 5 ደቂቕ ኣነ ክኸዳ ዝግብኣኒ፣ እታ 5 ደቂቕ ንኤርትራውያን ወኪለ እታ ድምፂ ናይ ስደተኛታትን እቲ ዘሎ ብድሆታትን ክዛረብ ኢለን 5 ደቂቕ ተዋህበትኒ፣ ከይተመለአት እያ ተሪፋ ሓሊፋ። ስለዚ እቲ ሽግርና እቲ ክፋእ ክሳብ ከምኡ ዝኸይድ እዩ። እታ 5 ደቂቕ ኤርትራዊ ከይተጠቐመላ እንድሕር ሓሊፋ እንታይ ማለት እዩ? ናይ ብሓቂ ንቃልሲ ዕላማ ሒዝናስ ኣጀንዳ ጌርናስ ቀዳምነታትና ሰሪዕና ዲና? ዝገርም እዩ። ናብታ ነጥቢ ክምለሰካ፣ ብዙሕ ግዜ ብዛዕባ ህይወተይ ከምዚ ብድሆታት ኣጋጢሙኒ ገለ ኢለ ኣይዛረብን እየ። ፈልጥ ፈልጥ። ሕጂ እንታይ እዩ፣ ካብ መዓልቲ ናብ መዓልቲ ኣውያት እንዳመፀ ከሎ እንድሕር ናብኡ ኣቲኻ ኣብቲ መዓልታዊ ህይወት ነቲ ትንፋስ ትሓልፍ ዘላ ንኸተድሕን ናብ ካልእ ስለ ተብል ናብኡ ገፅካ ኣንፈት ምስ ገበርካ ደወል ናይቲ ዘእው ዘለውን ክምልስ ኣይክእልን። ናብ በለካ ለኻዕካ ኢኻ ክትኣቱ ኣይትሰርሕን ኢኻ ሽዑ ስለዚ ማለት እዩ። ብዝከኣለኒ ከቢድ ነገራት ከም ዘሎ ክንፈልጥ ኣለና። ግን ኣብ ብግእዝ እንታይ ይበሃል? ቦ ግዜ ለኩሉ ዝበሃል ኣሎ። ኩሉ ግዜ። ስለዚ ብዝከኣለና መጠን እሱ እዩ እቲ ቀንዲ ንዓይ ዘብለን ዘሎ። إذاعة إرينا، صوت مستقل لإريتريا. ጆርጅ ሓወይ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዕድል እዚ ዝሃብካና ብጣዕሚ ከመስግነካ ፈቱ። ነዞም ኩሎም ተኸታተልቲ ድምፂ ራድዮ ኤረና ከዓ ብዛዕባ ህልው ኩነታት ኣለማጭ ከምኡ እውን ኣብዚ ኣብ ሊብያ ዘለዉ ኣሕዋትና ኣብ ፀገም ወዲቖም ዘለዉ ምሉእ ዘይጉዱል ኢንፎርሜሽን ተቐቢልና ሰሚዕናዮ ኣለና። እቲ ነዞም ኣብ ደገ ኮይኖም ዝከታተሉና ከዓ ሃየ ኣብ ዝኾነ ኦፊስ ኮይኑ፣ ብዩናይትድ ኔሽን ኮይኑ፣ ኣብ ዘዘለኹም ዓዲ ከይድና ከነእው ኣለና። እዚኣ እታ ቀንዲ መልእኽቲ። ጆርጅ ሓወይ፣ ብጣዕሚ የቐንየለይ። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ ዋንስ ኣገይን ግዜኻ ወፊኻ ኣብዚ መጺኻ እቲ ሕቶታትና ንምምላስ ድሉው ምዃንካ ብጣዕሚ ኢና ንኾርዕ። ታንክ ዩ። የቐንየለይ። ኣነ እውን ኣብ መወዳእታ ንእሽቶ መልእኽቲ ሕልፍ ከብል፣ ሎሚ ወርሒ 9 ንኣቱ ኣለና፣ ሰፕተምበር። ብናይ ባህሊ ናህና ተምሃሮና ዝጅምሩሉ እዋን እዩ። ሕጂ 4 ዓመት ዝገበረ ቤት ትምህርቲ ኣብ ግብፂ ኣለና። እዚ ቤት ትምህርቲ እዚ ምናልባት ነቶም ቆልዑ እኳ እንተተቐበለ፣ ካብ ሱዳን ተዓሚፀን ዝመፃ ደቂ ኣንስትዮ፣ ቆልዑ ዘለውወን፣ ነቲ ቤት ትምህርቲ እውን ክኸፍላ ዘይክእላ ደቂ ኣንስትዮ እየን። ሕጂ ኩሉ ግዜ ነቲ ቤት ትምህርቲ ክቕፅል ማለት እቲ ቆልዓ እንድሕር ናብ ቤት ትምህርቲ ከይዱ ተኸፊልዎ፣ እታ ኣደ ክንዲ ነቲ ቆልዓ ሒዛ ኣብ ገዛ ትውዕል ክትሰርሕ ትኽእል ኣላ። ስለዚ ብዝከኣለና እቲ ንህዝቢ ንፅውዖ ኩሉ ግዜ መጀመርታ ተዓዘቡና፣ ካልኣይ ከምዚ ዓይነት ተበግሶታት ክወስድ ከሎ ክተባባዕ ስለ ዘለዎ፣ ኣብ ዩጋንዳ ይኹን ኣብ ኢትዮጵያ እቲ ገዛ ከፊትና መዕቆቢ ስደተኛታት ጌርና 4 ዓመት ክእለ ከሎ እቲ ናይ ህዝባዊ ተሳትፎ የለን። ሕጂ እታ ናይ ቡን ንብላ ዘለና ኩሉ ግዜ ንሳ እያ። እንድሕሪ እታ ናይ ቡን ንእሽቶ ነገራት ትገብራ እሞ ተኣኪቡ ተደሚሩ ዓቢ ድምዖ ክትገብር እንድሕር ኮንካ፣ ክሳብ ብኣካል ኬድካ ናብቲ በዳሂ ኩነታት ኣለዎ ዝበሃል ክትከዶ። ሊብያ ሲ ካብ 6 ዓመት ብደገ ጥራሕ ኮይነ ዝሪኦ፣ መን እዩ ሰብ እዚ ከም ዝገብር ዘሎ ኢሎምስ ኣብ ቅድሚ ከብዶም ኮፍ ኢለ ክሪኦም ደስ ይብለኒ፣ ነቲ ህዝቢ፣ ነቲ ኩነታት፣ ነቲ ቤት ፅሕፈት። ሕጂ ግን እዚ ግን እቲ ህዝቢ ክዓስሎ እዩ ዘለዎ። ሕጂ ክሳብ መኣስ ደኣልና ደኣ እንድሕር ክንድዚ ዓይነት ግዜ ወሲድልና ነቲ ሓቅን ሕማቕን ክንፈሊ፣ እሞ ከዓ ተሳትፎ እንድሕር ዘየሎ፣ ስለዚ ዝፅዋዓ ዘለኹ እቲ ቤት ትምህርቲ ክቕፅል እንድሕር ደኣ ኮይኑ፣ እቲ ከምኡታት ዓይነት ተበግሶ ንገብሮ እንድሕር ደኣ ኮይኑ፣ እዚ ኣብ ዩጋንዳ ዘጋጥም ዘሎ ናይ ቅትለት ነብሲ ምሕላፍ ዘሎ እንድሕር ከነብል ኮይና፣ ናእሽቱ ናእሽቱ ክረኣዩ ዝኽእሉ ጸለውቲ ዝኾኑ ናእሽቱ ፕሮግራምስ ክግበሩ ይኽእሉ እዮም። ጠሚ ንኸይሓድር ሰብ ክግበር ይከኣል ዶ? እወ ይከኣል። ኣብ ኣሜሪካ ክንገብሮ ኢና። ኣብቲ ከዓ ክትገብሮ እንድሕር ኮይኑ ግን ህዝባዊ ተሳትፎ እዩ። ስለዚ መጀመርታ ዝፅውዖ ዘለኹ ነፍሲ ወከፍ ሰብ ሕልና ዘለዎ፣ ትማሊ ስደተኛ ዝነበረ፣ ሎሚ ብደሓን ዓዲ ዘሎ፣ በታ ናይ ቡን እንድሕር ደኣ ተበግሶ ወሲድና፣ ኖ፣ ንሕና ኣብዚ ኮይንና ምሳኻትኩም ጆይን ክገብርና እንድሕር ተባሂሉ፣ ዓቢ ነገር ኣይኮነን፣ ብኣማኢት ዶላር ዝሕተት ኣይኮነን፣ ብኻልእ ዝሕተት ኣይኮነን። ናይ ብዙሓት ሰባት ኣብ ሓደ ዓንኬል ምስ ተፈጥረ ግን ከቢድ ዝኾነ ብድሆታት ክንፈትሕ ከም ንኽእል ንፍለጥ። ምኽንያቱ እንታይ ኢለ፣ 95% ጸለውቲ ኮንካ ብዲፕሎማስያዊ ኣገባብ ፍታሕ ናይ ምርካብ እዩ ኢልና። እቲ 5 ህዝባዊ ተሳትፎ እንድሕር ተረኺቡ ከዓ ኣገዳሲ ዝኾነ ጽልዋን ተሳትፎን ክትገብር ትኽእል። ንህዝቢ ጥራሕ ይፅውዕ ዘለኹ፣ ክርድኦ፣ ክኣምን፣ ብድሕሪኡ ክከታተል፣ ክሳተፍ ከዓ። የቐንየለይ።